والإسلام علمني ورباني على الأخلاق، حياتي كلها قيم ودربي كامل الإشراق. هو الإسلام، هو الإسلام، هو الإسلام، هو الإسلام، هو الإسلام. السلام عليكم ورحمة الله وبركاته. أهلا وسهلا بكم في برنامجكم المفضل واضح وصريح. መርሓባ፣ ኣህለን ወሳህለን ቢኩም ኣሕዋትን ኣሓትን ኣብ ተከታተሊት ፕሮግራም ብሩህ ግልጺ ትብል ናይ ቀጻሊ ዓርቢ ትመጸኩም። ሎማዓንቲ ከኣ እንሻላህ ፍልይ ዝበለ ፕሮግራም ሒዝና ቀሪብናልኩም ኣለና። ብበዓል ምሉእ ተስፋየ ብኩሉ ሓጎስን ክሳይ ክትዕዘብዋ ናይ ሎማዓንቲ ከኣ ፍልይ ዝበለት እያ። ንኩሉ ሰብ ከኣ ጠቃሚት ዝበልክዋ ነገር ዘዳለኽዋ እያ እንሻላህ። ባረከላሁ ፊኩም። ኦኬ፣ ናይ ሎማዓልቲ መደብና ወዲ ኣምላኽ እንታይ ማለት እዩ? ወዲ ኣምላኽ ለኣኑ ብዙሓት ካብቲኦም ኣሕዋት ክርስትያን ወዲ ኣምላኽ ንየሱስ ክብሉ እንከለዉ ንኣብነት ኣብ ክሳይ ስለ ዝህብዋ፣ ወዲ ኣምላኽ ማለት ስርዓት ናይ ኣምላኽ ኣብ ደረጃ ናይ ኣምላኽ ስለ ዘብጽሕዋ እንታይ ማለት እዩ ወዲ ኣምላኽ ኢና ክንሪኦ ኢና። እዚ ከኣ ኩላትና ብሓባር ኬና ክንዕዘበና እዚኣ ነገር እዚኣ ማለት እዩ። ቀጻሊ ኣሕዋት ክርስትያን ክዛረቡ እንከለዉ ብዛዕባ መጽሓፍ ቅዱስ የሱስ ኣምላኽ እዩ፣ ኣምላኽ እዩ፣ ኣምላኽ እዩ ክብሉና እንከለዉ፣ እወ ኣሕዋት፣ እሞ ኸ ኣብዚ ኸ እግዚኣብሄር ኣቦ እንተ ኣምጺእናሎም ብኩሉ መንገድታት እሞ ኸኣ ወዲ ኣምላኽ እዩ ይብሉ። እዋ፣ ወዲ ኣምላኽ ከ እንታይ ገይራ? ስብሓንላ እንታይ ኮይና? ከም ገለ መሸፈኒት ይጥቀሙላ ኮይኖም። ከም ገለ መሸፈኒት ንክሽፍኑ ዝኾነ ነገር ንዑ ይጥቀሙላ ኮይኖም። ነዚኣ ነገር እዚኣ ክትርድኣና እንታይ ኮይና እዚኣ ነገር እዚኣ ስፋሕ ኣቢልካ ብኩሉ ወገናት ኢኻ ትሪኣ። ግን ኣብቲ ፕሮግራም ከይኣተኹ እንሻላህ ኢምፖርታንት ነገራት ኣለዋ ክብለን ዝደሊ፣ በዚ ኣጋጣሚ እዚ ወይ ከዓ ክሳብ ኣሕዋት ከዓ ዝኣትዉ ኩሉ ወገናት ድሓን ክዕቅበን፣ ግን ኣብ ማእከል ክነግረኩም እየ እንሻላህ። ኢምፖርታንት ሓበሬታ ኣሎ ክዛረበሉ ስለ ዝደሊ ማለት እዩ። ሶሪ፣ ክዛረበሉ ስለ ዝደሊ እቲ ሓበሬታታት ንኩሉ ሰብ ክበጽሕ ማለት እዩ። ኦኬ፣ ኣገዳሲት ነገር ንርእያ፣ ከም ጠቃሚት ኮይና ትመስለኒ ከዓ፣ يتحدث المسيحيون على إطلاق المسيح عليه السلام نفسه ንየሱስ ወዲ ኣምላኽ ክብልዎ ከለዉ ቀውል እቲኦም ሃዋርያት ዝበልዎ ንየሱስ ሰላምታ ይብጽሖ ስለ ኣዲኡን፣ إنك حقا ابن الله፣ እስኻ ብሓቂ ወዲ ኣምላኽ ኢኻ ትብል ንኣብነት፣ ነዚኣ ወሲዶም ወዲ ኣምላኽ ማለት ደረጃ ናይ ኣምላኽ ይገብርዎ። ንሕና ከኣ ካብ ሙስሊም መጠን ወዲ ኣምላኽ ኢና ነገር ቀዳማይ ነገር ኣይንኣምን ኢና። ኣላህ ስብሓን ወተዓላ ቅዱስ ቁርኣን እንታይ ዝበሃል ሰፊሩና ኣሎ? لم يلد ولم يولد، قل هو الله أحد፣ ኣምላኽ ሓደ እዩ፣ ኣይወልድን ኣይውለድ፣ لم يلد ولم يولد፣ ኣይወልድን ኣይውለድን ኢሉ፣ ولم يكن له كفوا أحد፣ ማንም ከኣ ዝምድና የብሉን፣ ቀረብ የብሉን፣ ገለ የብሉን፣ ገለ የብሉን ኢሉ ኩሉ ክሳብ ኢልዎ እዩ። እዚ ወዲ ኣምላኽ ዝብል ከኣ ኣርእስቲ ስለምንታይ ሒዘዮ ኣለኹ? ነቲኦም ኣሕዋት ክርስትያን እንተዝዕዘቡና ለይቲ መዓልትን እንታይ ማለት እዩ ወዲ ኣምላኽ ነዚ ነገር እዚ ኣስፊሖም ንክፈልጥዎ። ለኣኑ የሱስ ኣምላኽነት ናቱ ክሳይ ከብልዋ እንከለዉ ኣብቲ ናይ እግዚኣብሔር ኣቦ ከርግጹ እንከለዉ እሞ ኸ ኣምላኽ ትብልዋ ዘለኹም ኣሕዋት ኣምላኽ ኣይኮነትን ክንብሎም ከለና እሞ ወዲ ኣምላኽ ከ ኣብዚ ወዲ ኣምላኽ ተባሂሉ ንዓኣ ሒዞም ስለ ዝቐርቡ ማለት እዩ። ቀዳማይ ነገር። ኦኬ፣ أتيني في سلايد 1، رقم 1። እቲ ነገር ስፋሕ ኣቢልና ክንሪኦ ብኩሉ ወገን እንተደሊና ንኣብነት ሕጂ ኣብ መጽሓፍ ቅዱስ المسيح ليس ابن الله الوحيد፣ የሱስ ሓደ ጥራይ ኣይኮነን ወዲ ኣምላኽ። ንኣብነት እንታይ ክንርኢ ኢና? ንኣብነት أنت هو المسيح ابن الله الحي ትብል ኣብ ሓደ፣ እስኻ ኢኻ የሱስ እቲ ወዲ ኣምላኽ ትብል ኣብ ሓንቲ፣ ኣብ ካልእ ከኣ እቲ ሰብ ናይ ኣምላኽ ይብል ኣብ ካልእ ከኣ እንታይ ርኢና ኣብ ኩሉ ነገር ግን ክነምጽኦ ኢና ጸገም የለን። ሕጂ ኦኬ፣ إذا ثبت أنه هو ابن الله ثبت ألوهيته። ንኣብነት ወዲ ኣምላኽ እንተኾይኑ ኣምላኽ እዩ ማለት እዩ፣ ትቆጽርዎ ንስኹም። ወዲ ኣምላኽ እንተኾይኑ እሞ ኻላስ ኣምላኽ እዩ ዝብል ሓሳብ ኢኩም ተቀራርቡ ወይ ከዓ ተመሳስልዎ። ግን እስፋሕ ኣቢልና ብመጽሓፍ ቅዱስ ክንሪኦ እንታይ ማለት እዩ ወዲ ኣምላኽ ንኣብነት ኩሉ ነገር ንክርድኣና። እስራኤል ንኣብነት ከም ኤግዛምፕል እንታይ ርኢና? إسرائيل ابن الله البكر كما في الخروج ኣብ ዘጸኣት 4:22 እንታይ ርኢና? እስራኤል በኹሪ ኣምላክ። فتقول لفرعون፣ ንፍርዖን ከምዚ ክትብሎ ኢካ፣ هكذا يقول الرب رب إسرائيل ابن البكر። ንእስራኤል ሲ ከምዚ ብሎ ያዕቆብ ማለት እዩ። ንእስራኤል ሲ ከምዚ ክትብሎ ኢካ ንፍርዖን ክነግሮ እንከሎ እስራኤል ሲ በኹሪ ወደይ እዩ ኢልዎ ኣሎ። እሞ ወዲ ኣምላኽ ደረጃ ናይ ኣምላኽ ተብጽሕ እንተ ኸይና እዚ እውን ገለ ባበሉ እዚ እውን ረኣይዋ። ስለምንታይ ወዲ ኣምላኽ፣ ወዲ ኣምላኽ ኣብ ግዜ የሱስ ክትመጽእ እንከላ ዝኾነ ነገር እዋ ሓደ እዮም፣ እሱ እዩ ኣምላኽ፣ እሱ እዩ ትብልዎ። ግን እቲ ጽሑፍ ከ እቲ ካልእ ከ? ወላ ብላዕሊ ምሳሌ ኢሉ እቲ ዛንታ ተጻሒፉ እንከሎ ብዛዕባ የሱስ እንታይ ኮይኑ ኣነን ኣቦን ሓደ ኢና፣ እቲ ምሳሌ ብላዕሊ ዘሎ ኩሉ ብዛዕባ ምሳሌ ምዃኑ ኣይርድእዎን እዩ። እቲ ጋሊ ግን እንታይ ይብሉ? ስብሓንላህ፣ በቃ የሱስ እዩ ኣምላኽ። ይሕዋት፣ ዓቂድካ ዓቃቂድካ ካብ ትገብሮ እቲ ነገር ግሉጽ እንድዩ ቅድመና ዘሎ። ኣምላኽ ኣይኮንኩን እንዳበለ ካብ ዝማሃረኒ ኩሉ ህዝቢ ኣምላኽ ኣይኮነን ከዓ ኩሎም ህዝቢ ኢሎም ይፈልጥዎ ካብ ዝነበሩ፣ ስለምንታይ ንሕና እቲ ዘሎስ እቲ ዘሎ ካብቲ ዘሎ ነውፅኦ፣ ደየሎ ነውፅኦ? ስብሓንላህ። ለኣኑ እቲ ሓሳብ ርዱእ እዩ። ንኣብነት ከም ኤግዛምፕል እስራኤል በኽሪ ወደይ እዩ ኢሉ ኣምላኽ ክዛረብ ከሎ እንታይ እዩ እሞኸ? ወዲ ኣምላኽ ኢየሱስ፣ ስለዚ ኸ ኣምላኽ እዩ ትብሎ እንተ ኾይንካ፣ እቲ ቃል ቃል ቀታሊ እዩ። ኣብ ርእስኻ ይትወከል፣ ቃል ቃል ቀታሊ እዩ ስለ ዝብለና። ኦኬ፣ ውርድ እንታይ ኢና ኸዓ ንኣብነት ኤፍሬም الابن البكر ليس لله وليس إسرائيل كما في إرميا። ኣብ ኤርምያስ ሕጂ እንታይ ርኢና? ንኣብነት በኽሪ ወደይ እስራኤል ይብለና። ኣብ ክሳይ ግን እንተመፂና፣ ኣብ ኤርምያስ እንተመፂና ግን فالبكاء يأتون والتضرعات أقودهم إسرهم إلى أنهار ماء في طريق مستقيمين لا بعث فيهم لأني صرت لإسرائيل أبا وإفريم هو البكر። ንእስራኤል ሲ ኣቦ ኮይነሉ፣ ወኤፍሬም ከዓ እቲ በኽሪ ወደይ እዩ። ኤፍሬም ከዓ እቲ በኽሪ ወደይ እዩ። ኣሕዋት፣ ወዲ ኣምላኽ ደረጃ ናይ ኣምላኽ ተብፅዖ ድያ ንየሱስ? ወዲ ኣምላኽ ምስ ረኸብካ በቃ ኣምላኽ እዩ፣ ኣምላኽ እዩ፣ ኣምላኽ እዩ ኢልካ ስጋብ ጎረሮካ ዝነቅጽ። እሞ እቲ እዚኦም ካልኦት ከ ተባሂሎም ዘለዉ? እቲኦም ካልኦት ወዲ ኣምላኽ ተባሂሎም ዘለዉ ከ እንታይ ክትብሎም ኢኻ? ብሓንቲ ደረጃ ዘይትርእዮም። የሱስ ንሕና ንኣምር ብተኣምራት ከም ዝተፈጠረ፣ ካብዚ ሓሊፍካ ሓንቲ ካልእ የለን። ግን እቲ ወዲ ኣምላኽ ክበሃል እንከሎ ኣምላኽ ትህቦ እንተ ኾይንካ፣ እዚ እውን እስራኤል በኽሪ ወደይ ይበሃል ኣሎ። ገለ ደረጃ በስ ክሃቦ፣ ገለ ነገር ሃቦ። እዚ እውን እቲ ሓሳብ ካብቲ ክሳይ ክተውፅኦ እንተ ደሊኻ እዚ ንዓኻ ዝምልከት እዩ። ግን እቲ ነገር ርዱእ እዩ ዝሓወይ ወይ ሓፍተይ፣ እቲ ሓሳብ ሲ ርዱእ እዩ፣ ንኩላትና ርዱእ እዩ ማለት እዩ። ዝኾነ ክሳይ ኣየድልዮን እዩ። ርዱእ ክኸውን እንከሎ እቲ ነገር ኣብ ቅድሚ ክልተ ዓይንና ክኸውን እንከሎ። طيب، نرجع إذن. ኦኬ፣ እዚኣ ሕጂ ርድእቲ እያ። ብዛዕባ እዚ እንታይ ኢኻ ክትብል ትደሊ? ንኣብነት ሓፍተይ፣ ስለምንታይ ነፍስኺ ተሳቂ? በኽሪ ኣምላኽ፣ ወዲ ኣምላኽ ገለ ክበሃል እንከሎ እቲ ነገር ብኩሉ ነገራት ክረአ ይግብኦ። ለኣኑ ክንጠፍእ የብልናን። ከም ሓሳብ እንተሒዝኩሞ ከዓ ንኣብነት ኣብ ማቴዎስ 5:9 እንታይ ይብል? طوبى لصانعي السلام فإنهم أبناء الله يدعون። طوبى لصانعي السلام፣ እቶም ገበርቲ ሰላም ሲ ደቂ ኣምላኽ ይጽውዑ ይብለና። ንኣብነት ሕጂ ኣብ ማቴዎስ 5:9 እንታይ ሪኢኹሞም? ገበርቲ ሰላም ደቂ ኣምላኽ ካብ ትጸውዑ፣ የሱስ ካብ ወዲ ኣምላኽ ካብ ዝኾነ መጽሓፍ ቅዱስ ወዲ ኣምላኽ ማለት ኣምላኽ ድዩ ኣሕዋተይ? ኖ፣ ኖ፣ ኣምላኽ ኣይኮነን። እቲ ቋንቋ ናይቲኦም ዕብራውያን እቲ ዝዛረብሉ ዝነበሩ ወይ ከዓ ዝጽሕፍሉ ዝነበሩ ወዲ ኣምላኽ በቲ ትርጉም ናቱ ባርያ ናይ ኣምላኽ እዩ። ካብዚ ሓሊፈ ካልእ ሓንቲ የብሉን ማለት እዩ። ለኣኑ ደቂ ኣምላኽ በዓል ኤፍሬም ካብ ተባህሉ፣ ኣብርሃም፣ ኩሎም ህዝቢታት ካብ ተባህሉ፣ እንደገና ኸዓ ንሕና እውን ደቂ ኣምላኽ ካብ ተባሃልና፣ ወዲ ኣምላኽ ኣብ ደረጃ ናይ ኣምላኽ ኣየብፅሕን እዩ ይሕዋተይ። እንታይ እዩ? ሶሪ፣ ሶሪ፣ ካብዚ ተለፎን ገለ ኣትዩ ነይሩ ይኸውን። እወ፣ ወዲ ኣምላኽ ኣብ ደረጃ ናይ ኣምላኽ ኣየብፅሕን እዩ ብፍጹም። ለኣኑ ወዲ ኣምላኽ እንታይ ኢሉ ማለት እዩ። እንደገና ኸዓ ማቴዎስ፣ ኩላትና ንፈልጣ፣ ኣብ ማቴዎስ ንኣብነት ምዕራፍ 5 ፍቕዲ ካብ 44 ስጋብ 45 እንታይ ይብለና? ኣብ መጠረሻ እንታይ ኣንቢብኩማ? وأما فأنا أقول لكم፣ ኣነ ግን ክብለኩም እየ፣ ጸላእትኩም ኣፍቅሩ፣ ነቲኦም ዝባርኹኩም ንዖም፣ ነቲኦም ዝልዕንኹም ንዖም ባርኽዎም፣ መርቕዎም፣ ገለ እንዳበለ ኩሉ፣ وتدعون ويطردكم፣ እቶም ዝሳጉኹም ከዓ ንዖም መርቕዎም እንዳበለ፣ ስለምንታይ? لتكونوا أبناء أبيكم الذي في السماوات፣ ደቂ እቲ ኣቦ ኣምላኽ ኣቦኩም ናብ ሰማይ ዘሎ ክትኮኑ ኢልዎም። ገበርቲ ሰላም ደቂ ኣምላኽ ካብ ትጸውዑ፣ እቲኦም ጸላእትኦም ዝጽልዩ ወይ ከዓ ነቲኦም ጸላእትኦም ዘፍቅሩ ደቂ ኣቦ ኣምላኽ ኣብ ሰማይ ዘሎ ክኾኑ ካብ ዝበሎም፣ ወዲ ኣምላኽ ማለት ኣምላኽ ድዩ? ወዲ ኣምላኽ ማለት ንሕና እውን ተባሂልናዮ ኣለና። ፈዚ ደረጃ እዚ ኣብ ከምዚ ኣየብጽሖን እዩ፣ እቲ ነገር ርዱእ እዩ ማለት እዩ። ክንጠፍእ እንተ ደሊና ግን እቲ መጥፋእ መንገዲ ምጥፋእ ብዙሕ ስለ ዝኾነ፣ وعن اليمين والشمائل እንዳበለ፣ ለኣኑ እተ ናይ የማን ሓንቲ እያ፣ ብናይ ጸጋም ከዓ ብዙሕ ስለ ዝኾነ وعن اليمين والشمائل እንዳበለ ይጽውዖ እቲ ሓሳብ ማለት እዩ። ብከምዚ መንገዲ እዚ ننتقل إلى رقم 2፣ ወይ ከዓ قبل ما ننتقل إلى رقم 2 إن شاء الله، عايز أوصل رسالة فخلي الشاشة فاضية. طيب، እንታይ ኣሎ ኣሕዋት፣ ብዙሕ ዝሰምዖ ወይ ከዓ ዝርእዮ ስለ ዘለኹ፣ በዚ ብቲክቶክ ብዙሕ ናምበር ስለ ዘሎ፣ እዚኣ ነገር እዚኣ ኩላትኩም ክትበጽሓኩም ማለት እዩ። ብፍላይ ኣልሓምዱሊላህ፣ በዚ ብስራት እዚ ካብ መሓላልፈልኩም ኣብ ቀረባ ግዜ እንሻላ ካብ ውሽጢ ኤርትራ ከተማ ከይጠቀስና ሓውና ኣሎ እንሻላ ኣብ ቀረባ ግዜ ሸሃዳ ክገብር እዩ። በዚ ከዓ ነባራትዓኩም ኣብ ውሽጢ ሃገር ዘለኹም ብዙሓት ከምዚ እስልምና እቲ ሓቂ ነገር ተረዲእኩም ኣብ መንገዲ እስልምና ክሰፍሩ ትደልዩ፣ ይከኣለኩም እንተኾይኑ ናይ ግድን ኣይኮነን ንዓና ክትረኽብዎ፣ እንተተኻኢሉ ከዓ ጸገም የለን። ብኩሉ መንገድታት ክትረኽቡና ትኽእሉ ኢኩም። ኣብ ሰላም ቲቪ ደዊልኩም እቲ ተለፎን ኣብኡ ስለ ዘምጽኡልኩም ወይ ከዓ ናትና ኮንታክት ክትሓትዎም ትኽእሉ ኢኩም። ሕቶታት፣ ፐርሰናሊቲ ሕቶታት እንተለኩም፣ ብዛዕባ ዝኾነ ነገር ክትፈልጥዎ ዝደልዩ እንተለኩም፣ ብዛዕባ መጽሓፍ ቅዱስ፣ ብዛዕባ ዝኾነ ብሂብሩ ከዓ እቲ መሓመድ ሰለላሁ ዐለይሂ ወሰለም ተጠቂስሉ ዝነበረ ኩሉ መንገድታት ከነብርሃልኩም ድልዋት ኢና። ግን ኣብ ውሽጢ ሃገር ዘለኹም እስልምና ክትቅበሉ፣ እዚ ነገር እዚ በሪህልኩም ኩሉ ነገር ኣብ ክሳይ ዘለኹም ኣብ ዝኾነ ቀረባ መስጊድ ኣቲኹም ሸሃዳ ክትቅበሉ ትኽእሉ ኢኩም። ናይ ግድን ኣይኮነን ክሶ ክትረክብ ወይ ከዓ ክሶ ክትረክብ። እንተ ዝኾነ ፀገም ትፈርሑ እንተ ኮይንኩም ከዓ ካብ ሕብረተሰብ ወይ ካብ ዝኾነ ነገር ን ክትረኽቡና ትኽእሉ ኢኹም እንሻኣላህ። ብቴሌፎን ኣብ ሰላም ኔትወርክ ደዊልኩም ወይ ከዓ ብኢሜይል ገርኩም ወይ ብዝኾነ መንገዲታት ክትረኽቡ፣ ቴሌፎን ኣብዚ ኣለኩም ናይ ሰላም ኔትወርክ፣ ካብዚ ወሲድኩም እቲ ኣብ ውሽጢ ሃገር ዘለኹም፣ ካብ ኩሉ ሃገራት ዘለኹም፣ ግን ብፍላይ እቲ ኣብ ውሽጢ ሃገር ዘለኹም እንሻኣላህ በዚ ገርኩም ክትረኽቡና ትኽእሉ ኢኩም። ከምቲ ዝበልክዎ ከዓ ብስራት ኣላ እንሻኣላህ። ኣብዚአን ክልተ መዓልቲ፣ ሎመዓልቲ እንታይ ኮይና ናይ ምሸት ወይ ከዓ ፅባሕ ካብ ውሽጢ ኤርትራ፣ ግድን ኣይኮነን እቲ ከተማ ክንጠቅስ፣ ግን ካብ ውሽጢ ኤርትራ ሓውና ኣልሓምዱሊላህ ኩሉ ነገር ዝተምሂሩ ይከታተል፣ ሓደ ካብቲኦም ተከታተልቲ ክኸውን በዓል ምሉእ ተስፋ እየ። ብዙሓት ሰባት ከዓ ስለ ዝከታተሉ ፍረ ናይዚ ሓቂ ስለ እኑ የሱስ ሰላምታ ይብፅሖ እንታይ ኢሉ፣ እቲ ሓቂ ክትፈልጡ ኢኹም፣ ንሳኻ ሓራ ክተውፅኣኩም እያ ካብ ዝበለ ኣልሓምዱሊላህ ብዙሕ ህዝቢ ሓራ ዝወፅእ ዘሎ። ኣብ ደገ ዘሎ ማእልያ ዶ ይብሉ ማሻኣላህ ተባረከላህ ኣሕዋት፣ ኣብ ስደት ዘለዉ ኣዋልድን ኣወዳትን ለይትን መዓልትን እዮም ዝኣትዉ ዘለዉ። ብፍላይ ካብቲኦም ኤርትራውያን ከዓ ብዓቢ ናምበር እዩ ዝኣትዉ ዘለዉ እስልምና ኣልሓምዱሊላህ። እዚ ኩሉ ሰብ ዝምስክረሉ ዘሎ እዩ። ግን እዚኣ መሰጅ እዚኣ ካብ ውሽጢ ሃገርና ዘለዉ ነዚ ነገር እዚ ከዓ ነሲብ ያኒ ክስታይ ናቶም ብፁሕ ናቶም ክበፅሖም ማለት ኢለ እየ ዘመሓላልፎ ዘለኹም። ኣብ ቀረባ መስጊድ ጥቃ ገዛውትኩም ዘሎ ኣብኣ ኪድኩም ሸሃዳ ክትቅበሉ ትኽእሉ ኢኩም። እዚኣ ሓንቲ ክብላ ዝደሊ። ካልእ ድማ እዚ ንብሎ ዘለና ኣሕዋትን ኣሓትን ኣዴታትን ኣቦታትን ዘለኹም ኩላትኩም ተመራምርዎ። እቲ ምዕራፋት ክንሕና ንገብሮ ከለና ቀጥታ እቲኣ ፕሮግራም ናትና ክትመፅእ፣ ናተይ ክትመፅእ፣ ብፍላይ ናተይ ክትመፅእ እንከላ ወረቐትን ቢሮ ኣዳሊ። እቲ ኣነ ድብሎ ፅሐፎ፣ ኩሉ ፅሓፍዎ። ፅሒፍኩም በብሓንቲ ፅሒፍኩም ምስቲ መፅሓፍ ቅዱስ ኣቲኹም ከዓ ቼክ ግበርዎ። ኦኬ፣ ቃል ብቃል እቲ ኣነ ድብላ ዘለኹ ኣላ ወላ የላን። ሽዑ ከዓ ሕተቱ፣ ነቲኦም ኣቕሽሽቲ ሕተቱ፣ ዲያቆናት ሕተቱ፣ ኣባት ነፍሲ ሕተቱ። ግን እቲ መልሲ ክትረኽብዎ ሽዑ እቲ ኣእማና ኣብዚኣ እያ ትመፅእ። ንሓቂ ነፍስኻ ኣቦ ይኮነን ዝጠቕመካ፣ ወለድኻ ይኮኑ ዝጠቕሙኻ፣ ቀሺ ይኮነን ዝጠቕመካ፣ ማንም ኣነ ይኮንኩ ዝጠቕመካ፣ እቲ ባዕልኻ ኢኻ ትውስን። ጸሊም እዩ እዚ ጻዕዳ እዩ እንዳበለካ፣ ንስኻ ጸሊም ትሪኦ እንከለኻ፣ ጻዕዳ ትሪኦ እንከለኻ፣ ንኣብነት ኣነ ጸሊም እዩ እንተ ኢለካ፣ እቲ ጽሑፍ ከዓ ጸሊም እዩ ድብል እንተኾይኑ፣ ኬድካ ናብ ቀሺ ሸፋፊኑ ሸፋፊኑ ከም ግላይ እንታይ እንታይ ገይርዎ፣ እስኻ ኢኻ ትውስን። እቲ ትሪኦ ዘለኻ ጸሊም ድዩ ወላ ጻዕዳ? ጻዕዳ እንተኾይኑ ትሪኦ ዘለኻ፣ እሶም ጸሊም እዩ እንተ ኢሎምካ፣ እስኻ ኢኻ ሽዑ ተወዛዝን። ለኣኑ ኣሚን ኣሚን እንዳበልና ምኻድ ይኮና ዘለና። ብ22 ክፍሊ ዘመን ኢና ዘለና ሕጂ። ሰብ ኩላ ነቂሓ እያ። ኦኬ፣ ስለዚ ከዓ ብድከኣለና ንሕና ንኣሕዋትና ኩሉ ክንበፅሖም እቲ ሓቂ ንፅዒር ኣለና። እዚ ኩሉ ከዓ ሓቂ በፂሑኩም ንስኹም ከዓ ኣብ ቅኑዕ መልሲ ክትመፁ እዚ በዓል ምሉእ ተስፋ እየ። እዚ እቲ ዕላማ ናተይ። ስለምንታይ? ለኣኑ ኩላትና ኣብ ሓንቲ ገሃነም ኣይኮናን ክንነብር፣ ወይ ኩላትና ኣብ ሓንቲ ገነት ኣይኮናን ክንነብር። ሓደ ኣምላኽ ካብ ደሎ ዝፈጠረና ንዓይን ንዓኹም ንየሱስን ንኣዲኡን ሰላምታ ይብፅሖን ዝፈጠረ እዚ ኣምላኽ ናብኡ ኢና ንፅውዕ ዘለና። ስለዚ እዚኣ ፕሮግራም ክትመፅእ እንከላ ዝላበወኩም ኩላትኩም መንእሰይ ኩኑ፣ ወለዲ ኩኑ፣ ኩላትኩም ብቲቪ ትከታተሉና እንታይ ክትገብሩ ኣለኩም? ወረቐትን ቢሮን ሒዝኩም እቲ ምዕራፋት ኣነ ድህቦ ወይ ኣብ ስክሪንሾት ዝመፃኩም፣ ኣብ ቲቪ ዝመፃኩም ነገር ንዕኡ ፅሒፍኩም ምስኡ ክትመራመሩ። ኣነ ድብሎ ዘለኹ ሓቂ ድዩ፣ ኣሎ ድዩ፣ የለን ድዩ? ተሓቱ፣ ሕተቱ፣ እስከ ሕተቱ። እቲ መልሲ ግን ኣብዚ ኣለኩም ሕጂ። እቲ መልሲ ምስ ተዋሃብኩም፣ እቲ መልሲ ቅኑዕ መልሲ ድዩ ወላ ቅኑዕ መልሲ ይኮነን? ሽዑ ኢኻ ስኻ ርእስኻ ትስርሕ። እዎ፣ ኣሚን ኣሚን ምባል ተሪፉ እዩ። ሕጂ ኣብ ግዜ ናይ ምምርማር ኢና ኣቲና። 22 ክፍሊ ዘመን ስለ ዝኣተና ኩላትካስ ህዝቢ በቃ ንቃሕ ኢና ክንብል። ኦኬ፣ ኩሉ ካብ ወለድና ጸኒሕና መርገም ከይኑና ዘይኮነስ ወለድና ነኽብሮም ኢና። ኦፍኮርስ ክብረት ልዕሊ ክብረት ነኽብሮም ኢና። ግን ንሕና ንበጽሖ ብቴክኖሎጂ ይኹን ብትምህርቲ ይኹን ብምዕባለ ይኹን ምምክን ወለድና ኣይርከብዎን። እዚ ኸ ካብኦም ዝግድል ነገር ኣይኮነን። እሶም ጽቡቕ ጽቡቕ ገይሮም እዮም፣ መንታና ኩሉ ነገር ገይሮም እዮም። ግን ኣብ ሓቂ ስለ ዝበጻሕና ክንመራመር ናይ 0 ሰዓት ስለ ዝኾነ እቲ ግዜ ክንመራመር ኣለና። እዚ ክብል ዝደሊ እቲ ቀዳመይታ ከምቲ ከይትርስዕዋ እዎ ሸሃዳ ክቅበል ዝደሊ፣ እስልምና ክቅበል ዝደሊ ኣብ ቀረባ መስጊድ ናይ ገዛውቲ ዘሎ ኣብኡ ኣትዩ ክስታይ ክገብር ይኽእል እዩ። ወይ ከዓ ካብቲ ገዛውቲ ግን ዝኾነ ዘፍርሕ ነገር ዘጋጥሞ እንተኾይኑ ከዓ ኣብ ካሊእ ገዛውቲ ኮይኑ ከይዱ ናብኡ መስጊድ ኣትዩ ሸሃዳኡ ክገብር ይኽእል እዩ። ሽዑ ከዓ ሰርቲፊኬት ክወሃብ እንተ ትከኣል እንተኾይኑ ካብ ኩሉ ሃገራት ሰርቲፊኬት ይወሃብ እዩ። እቲ እስልምና ዝቅበል ናይ እስልምና ሰርቲፊኬት ትበሃል። እንድዒ እንተሎ እንተኾይኑ ክትወሃቡ ትኽእሉ ኢኹም። እንተደይ የለ ከዓ እኹል እዩ ኣብ ቅድሚ ሰብ ስለ ዝመስከርኩም ማለት እዩ። እዚኣ ክብል ዝደሊ። ኦኬ፣ ኣብ ቁፅሪ ክልተ ንመለስ እንሻላ نرجع في الاثنين። እወ፣ እቲኣ ዕላማ ዝነበረት ማለት እያ። ካልኣይቲ ድማ ወዲ ኣምላኽ ማለት ንኣምላኽ ይህቦ እንተኾይኑ ንየሱስ፣ ሰለሙን ከዓ ወዲ ኣምላኽ ተባሂሉ ኣሎ። እዎ፣ ሰለሙን ከዓ ወዲ ኣምላኽ ተባሂሉ ኣሎ። ንኣብነት ሕጂ የሱስ ሓንቲ ቃል ኣብ መጽሓፍ ቅዱስ ኣነ ኣምላኽ እየ ንዓይ ስገዱኒ ካብ ደይበለ፣ እዚኣ ክሳብ ጎረሮና ድነቅጽ ለይቲ መዓልትን ሓቲትና። ኣሕዋት፣ ብደገ ዘለኹም፣ ብደገ ዘለዉ ህዝቢ ኩሉ ይፈልጥ እዩ፣ ግን ኣብ ውሽጢ ሃገር ዘለኹም እዚ ካብ ቲቪ ዝበጻጽሓኩም ስለ ዘሎ ምስ ኣቕሸሽቲ ጌርና ዘተ መልሲ ይትረኽበን፣ ምስ ዲያቆናት ጌርና ዘተ ዝተፈላለየ ዓመታት መልሲ ይትረኽበን፣ ምስ ፓስተራት ጌርና ዘተ መልሲ ይትረኽበን። ስጋብ ሎመዓልቲ ምስ ነቢያት ዝጽውዑ ነቢያት ከምዚ ሕጂ ናይ ፕሮቴስታንት ገሌታት ዘለዉ ምስኦም ጌርና ብፍጹም የለን መልሲ። እዚ ዝብለኩም ዘለኹ እቲ እሱ ዘሎ እዩ። ኦኬ፣ ቀጺሎም ምስ ረቃቂዕካ ኣነን ኣቦን ሓደ ኢና፣ ቅድሚ ኣብርሃም ነይረ፣ ንዓይ ዝረኣየን ኣቦ ርእዩ፣ ከምኡታት ረቃቂዕካ እንተደይኮነ ቃል ብቃል ኣነ ኣምላኽ እየ ትብል ንዓይ ስገዱኒ የላን። እሞ ኸ ኣነ ሰብ እየ፣ ኣነ ኣምላኽ ኣይኮንኩን ኢሉ? እዎ፣ እዎ። ኣብ ማሪቆስ እንታይ ኢሉና? ኣብ ማሪቆስ ምዕራፍ 10 ፍቕዲ ካብ 17 እንተንቢብኩማ፣ ኦኬ፣ እቲ ክሓቶ እንከሎ፣ እንታይ እሞ ክገብር ኣለኒ ናይ ዘርኣለም ህይወት ክወርስ ኦ መምህር ሄር ኢሉ ምስ ጸውዖ፣ ስለምንታይ ደኣ እዝጋብሄር ትብለኒ? ሓደ ሄር ዝበሃል ኣምላኽ እዩ እምበር ብጀክኡ ሄር ዝበሃል የለን፣ እዝጋብሄር ዝበሃል የለን ኢሉ ከምዚ ኢሉ መሊሱ። ሰብ ምዃኑ ከባዕሉ መስኪሩ፣ ወልድ ባዕሉ መስኪሩ። እንታይ ኢሉ መስኪሩ? የሱስ ሰላምታ ይብጽሖ። እንታይ ኢሉ መስኪሩ? ኦኬ፣ ወሊማዛ እንታይ ኢሉ? ወኣነ ኢንሳን፣ ክትቀትሉኒ ደለኹም። ኣብ ማቴዎስ 8:40 ኣለኩም። ክትቀትሉኒ ትደልዩ ኣለኹም። ወኣነ ኢንሳን፣ ቱሪዱነ ቀትሊ፣ ወኣነ ኢንሳን ቀድ ከለመኩም ብልሐቅ ለዚ ሰሚዐሁ ሚን ኣላህ፣ ወሃዛ ለም የፍዓልሁ ኢብራሂም። ኣነ ሰብ እየ፣ ክትቀትሉኒ ደልዩ ኣለኹም። ኣነ ግን ሰብ እየ። ብሓቂ ምስክር ኣለኹ በቲ ካብ ኣምላኽ ዝሰማዕክዎ፣ እዚ ኸኣ ኣብርሃም ኣይበሎን ኢሉ ነጊርዎም እዩ። እዚ ማቴዎስ ኣለኩም 8:40 ከባቢታት ክትረኽቦ ትኽእል ኢኻ። ስለዚ ቃል ብቃላት 82 ግዜ ኸኣ የሱስ ኣነ ሰብ እየ፣ ኣነ ሰብ እየ፣ ኣነ ነቢ እየ፣ ልኡኽ እየ እንዳበለ ኩሉ ምሂሩ እዩ። ስለምንታይ ግን ንግዝኦ ኣለና? ይሕዋተይ፣ ሓደ ኢሜጂን ጌርና ሓሲብና ዶ ቁሩብ ከም ሰብ ብፍጡር መጠን? እዚ ስብሓንላ የሱስ ሰላምታ ይብጽሖም። እንታይ ኢሉ ንኣብነት እንታይ ርኢና? ኣብ ሉቃስ እንታይ ርኢና? ኣብ ሉቃስ፣ ወንጌል ሉቃስ ምዕራፍ 2 ፍቕዲ ካብ 40 እንደጀሚርካ እቲ ሕፃን የሱስ ኢላ ትጽዋዕ ትጅምር። እቲ ሕፃን የሱስ ጸሓፉ። ሕጂ እውን ከምቲ ዝበለኩም ዘለኹም ሉቃስ ምዕራፍ 2 ፍቕዲ ካብ 40 እቲ ሕፃን የሱስ። የሕዋተይ፣ እዚ ሕፃን የሱስ ወዲ 12 ዓመት እንከሎ ጠፊኡ፣ እሱን ኣዲኡን፣ ዮሴፍን ኣዲኡን ይፍትሽዎ ነይሮም። እዚ ሕፃን ኣምላኽ ነይሩ እቲ ግዜ እቲ ኣሕዋት? ሓሲብና ዶ? ከም ሰባት መጠን ሓሲብና ዶ? እዚ ሕፃን ጠፊኡ ኣብ የሩሳሌም፣ ዮሴፍን ድንግል ማርያምን ሰላምታ ይብጽሓ ይፍትሽዎ ነይሮም። ረኺቦማ፣ ቤት መቕደስ ረኺቦማ። ድሓር ከኣ ኣበይ ደኣ ነርካ? ኣነን ኣቦኻን ትኽኽ ኣቢልካና እንዳፈተሽናካ ኢላቶ ድንግል ማርያም ሰላምታ ይብጽሓ። እዚ ዶ ኣምላኽ ትቆጽርዎ ይሕዋተይ? እዚ ኣሎ እቲ ጸገም ኣብዚ ሕጂ። ኣብዚ እዚታት ኩሉ ሸለል ኢሉ ዝሕለፍ ነገር ኣይኮነን። ንቀጽል ኣብቲ ክሳይና ዘለና ሕጂ እንታይ ኢሉ? እወ፣ እወ። ኣኽባር ኣብ ቀዳማይ ዜና መዋእል ምዕራፍ 22 ፍቕዲ 9፣ هو ذا يولد لك ابنا يكون صاحب راحة أريحه من جميع أعدائه፣ ካብ ኩሎም ኣንጻሩ ክሕግዞ እየ እንዳበለ ካብ ቅድመና እቲ ክሳይ ትርእዎ ኣለኹም። ቅድመና እቲ ክሳይ ኣለዎ። هو ابني، أوكي، هو يبني بيتا لاسمي وهو يكون لي أبا وأنا، أوكي، هو يكون لي ابنا، እሱ ወዲ ክኾነለይ፣ وأنا له أبا፣ ኣነ ኸዓ ኣቦ ክኾነሉ እየ ይብል ኣሎ። ብዛዕባ ሰሎሙን ይዛረበና ኣሎ። ኣምላኽ እንታይ ይብል ኣሎ ንሰሎሙን? እሱ ወዲ ክኾነለዩ፣ ኣነ ኸዓ ኣቦ ክኾነሉ እየ ይብል ኣሎ። እዚ እሱ ወዲ ክኾነሉ ካብ ዝኾነ፣ ኣነ ኸዓ ኣቦ ክኾነሉ እየ ካብ ዝበለ፣ ኣምላኽ ድዩ ክትብሉ ኣሕዋተይ? ኣምላኽ ዶ ትብሉ? ብፍጹም፣ ብፍጹም። እቲ መጽሓፍ ቅዱስ ቅድመና እንድዩ ዘሎ። እቲ ክልተ ዓይንና ንሪኦ ዘለና ነገር ከመይ ጌርና ኢና? እሞ የሱስ ኣምላኽ እዩ፣ ኣምላኽ እዩ፣ ወዲ ኣምላኽ ስለ ዝኾነ፣ ኖ፣ ኖ፣ ጠዊኻ ጠዋዊኻ ዝኸውን ነገር የለን። ውርድ እንታይ ኢልና ካብ ቀዳማይ ሳሙኤል፣ أنا أكون له أبا ويكون لي ابنا፣ እሱ ኸዓ ወዲ ክኾነለይ እየ። وأتوعى به وبقلب الناس، ኦኬ፣ بضربات ابن آدم، ኦኬ። ኣነ ኣቦ ክኾነሉ፣ ንሱ ኸዓ ወዲ ክኾነለይ እዩ ንሰሎሙን። ኣምላኽ ድዩ ኮይኑ? ዳዊት ከኣ እንታይ ርኢና? ዳዊት ኣይደን ከማ ፊ ኣብ መዝሙር ዘሎ ሕጂ እንታይ ርኢና? እንታይ ይብለና? هو يدعوني أبي أنت إلهي وصخرة خلاصي። ኣቦይ ክጽውዓኒ እዩ፣ ኣቦይ ከኣ ክጽውዓኒ እዩ ይብላ ኣሎ። ሕጂ እንታይ ርኢናዮ? እዚ ኸ ደረጃ ናይ ምንታይ ኢና ንህቦ? ንኣብነት እቲ ወዲ ኣምላኽ ቅንጽል ኣቢልካ ወዲ ኣምላኽ እዩ ኢልካ ኣይትውሰዳ። ወዲ ኣምላኽ ባርያ ናይ ኣምላኽ ካብዚ ሓሊፍካ ሓንቲ የብላን። ኩሎም ንሰብ ተባሂላ ስለ ዘላ። እንታይ ርኢና ኸኣ መጽሓፍ ቅዱስ ከምቲ ዝብለኩም ዘለኹ ኣሕዋተይ፣ ንኣብነት ኣብ ወንጌል ዮሃንስ ምዕራፍ 4 ፍቕዲ 44፣ هو الذين يؤمنون باسمي فقد مكنهم أن يصيروا أبناء الله። እቲኦም ብኣይ ብሽመይ ዝኣምኑ ይብል ኣሎ። ኦኬ፣ فقد مكنهم፣ ኣምላኽ መሪጽዎም እዮም ደቂ ኣምላኽ ክኾኑ። أن يصيروا ابن الله። ኣበይ ኣለኩም እዚ ኸኣ? ከምቲ ስለዚ ኣነ መጽሓፍ ወረቐትን ቢሮን ኣዳሊኹም፣ ብፍላይ ኣብ ውሽጢ ኤርትራ ዘለኹም ስለ ዝበጽሓኩም ስለ ዘሎ፣ ደገ ዘሎ ህዝቢ ይመራመር እዩ ዘሎ፣ ግን እቲ ውሽጢ ኤርትራ ዘለኹም ቢሮን ወረቐት ሒዝኩም እዚ ነገር እዚ ክትጽሕፍዎ ኣለኹም። ከምዚ ቀጻሊ ክሳይ ዝኸውን ማለት እዩ። ሕጂ እንታይ ይብል ኣሎ? ኦኬ፣ هم الذين يؤمنون باسمي፣ እቲኦም ብሽሙ ዝኣምኑ፣ فقد مكنهم፣ ክሳይ ሂብዎም፣ መሪጽዎም፣ أن يصيروا أبناء الله፣ ደቂ ኣምላኽ ክኾኑ ይብለና ኣሎ። ኣበይ ኣሎ እዚ? ኣበይ ኣሎ እዚ? ኣብ ማቴዎስ ምዕራፍ 4 ፍቕዲ ካብ 44 ትረኽቦ ኢኻ ማለት እዩ። ኦኬ፣ ከምዚ እንዳረኣና ሕጂ ስለምንታይ ኢና ኣምላኽ ንብሎ እቲ ወዲ ኣምላኽ ዝበሃል ዘሎ? ወዲ ኣምላኽ ዝበሃል ዘሎ ከመይ ጌርና፣ ብምንታይ ደረጃ ኢና ኸ ኣምላኽ ንብሎ ዘለና? ኣብ ቀዳማይ ዮሃንስ ምዕራፍ 1 ፍቕዲ ካብ 2 ስጋብ 5 እንታይ ርኢኻ እንታይ ይብለና? فقد ولد من الله፣ ካብ ኣምላኽ ተወሊዱ ይብለና። መን እዩ? من يحب الولد يحب المولود። እቲ ኣብ ዝፈቱ ነቲ ወልድ ከኣ ይፈትዎ ይብለና ኣሎ። ብዛዕባ ክልተ ይነግረና ኣሎ፣ ብዛዕባ የሱስን ብዛዕባ ኣቦን። እዚ ነገር እዚ ኻትም ኢና ሸለል ኢና ክንሓልፎ የብልናን ማለት እዩ። ወዲ ኣምላኽ ካብ ዝኾነ ኣሕዋተይ፣ ስብሓንላህ፣ የሱስ ከ እንታይ ይብሎም? ሰላምታ ይብጽሖ። ኣብ ክሳይ እንታይ ኢና? ንኣብነት ኣብ ኤግዛምፕል ኣብ ክሳይ እንታይ ርኢና? ናብ ወንጌል ዮሃንስ ምዕራፍ 10 ፍቕዲ ካብ ኣብ ከባቢ 34 ወይ 32 ካብኡ እንዳወረድካ፣ ኦኬ፣ እቲ ኣምላኽ ዝቀደሶ ይብሎም የሱስ ይመልሰሎም። ኦኬ፣ እንደገና ኸዓ ናብ ዓለም ዝለኣኾ ወዲ ኣምላኽ እየ ካብ ዝበልኩ ትሕሱ ኣለኻ ትብሉኒ ኢልዎም። ትረዲእኩም ኣለኹም? ወዲ ኣምላኽ ከ እንታይ ማለት እዩ? ባርያ ንኣምላኽ ዝግዛእ እምበር ካብ እዚ ሓሊፍካ ሓንቲ ክሳይ ዝወፅእ ነገር የብላን። ለኣኑ ብዙሓት ንርኢ ስለ ዘለና። انتقل إلى رقم اللي بعدها፣ ክንርኢ ሕጂ እታ ኣብ ድሕሪኣ ዘላ ኸዓ ክንርኢ እንተ ኸይና፣ ننتقل إلى بعدها. ኦኬ። وأجوح عبدي وضعه الرب نسلا. ኦኬ። እንታይ ይብለና? وعرف آدم امرأته. ኦኬ። እንደገና ኸዓ ኣዳም ሰበይቱ ፈሊጥዋ። እንታይ ይብለና? أيضا فولدت ابنا ودعت اسمه يشائيل. ንዮሻኤል ከዓ ወሊዳ። እንደገና ኸዓ لأن الله قد وضع لي نسلا. ኣምላኽ ከዓ ዘርኢ ፈጢሩለይ ይብል ኣሎ። آخر عوضا ክንዲ ሃቢል ሲ፣ لأن قابيل كان قد قتل። ሃቢል ንቃቢል ስለ ዝቀተሎ ክንድኡ ወዲ ወሊዱለይ፣ ወዲ መሪጹለይ ይብል ኣሎ። እቲ ጽሑፍ ካብ ቅድሚ ኣሎ ማለት ይርዳእኩም፣ of course ይርዳእኩም እዩ ዘሎ። እዚ ነገር እዚ ካብዚ ካብ ዝበለ ኣምላኽ ይወልድ ይወላለት ክትብሎ ትኽእል ዲኻ? ወዲ ኣምላኽ ካብ ዝበለ እዚ ነገር እዚ። ኖ፣ ኖ። ወዲ ኣምላኽ ባርያ ናይ ኣምላኽ እየ። ካብዚ ሓሊፍካ ሓንቲ ነገር የብላን። ካብ ወዲ ኣምላኽ ሓሊፍካ ሓንቲ ከሳይ ዘብጽሕ ነገር የብላን ማለት እዩ። እቲ ነገር ርዱእ እዩ ንኩሉ ህዝቢ። ንኩላና ርዱእ እዩ ከምቲ ጽሑፍ ዘሎ ማለት እዩ። ወዲ ኣምላኽ ካብ ዝበለ ኣምላኽ ኣብ ደረጃ ናይ ኣምላኽ ዘብጽሕ ነገር የብሉን ብፍጹም። ለኣኑ እቲ ቃል እቲ ቅድምና ዘሎ ርዱእ እዩ። ኣብ ሓንቲ ክሳይ ዘብጽሕ የብሉን ማለት እዩ። እዚኣ ኸዓ ከምቲ ልክዕ ትርእይዋ ዘለኹም ኣሕዋተይ፣ ሕጂ እውን፣ እቲ፣ ኦኬ፣ ኣብዚ እቲ ክሳይ ይረአ የለን። ኣብ ስክሪን መጽእ የለን፣ ስክሪን ክመጽእ። ኦኬ፣ ኦኬ፣ እቲ ቃል ቅድምና ኣሎ። ወዲ ኣምላኽ ደብሎ ነገር ወይ ከዓ ኣምላኽ ደብሎ ሓንቲ የለን። ነቲ ወዲ ኣምላኽ ሲ ኣምላኽ ኣብ ደረጃ ናይ ኣምላኽ ደብጽሖ የለን ማለት እዩ። ወለድ፣ እንደገና ኸዓ ኣብ መጽሓፍ ቅዱስ ግንጽል እንተ ኣቢና እንተ ሪእና ኣብ ቀዳመይቲ መልእኽቲ ዮሃንስ ምዕራፍ 3 ፍቕዲ ካብ 9 ስጋብ 10 እንተ ሪእና እንታይ ይብል? بهذا፣ ኦኬ፣ بهذا أولاد الله ظاهرون ولا أولاد إبليس። ኦኬ፣ ደቂ እቲ ኣምላኽ ይልዕሉ ካብቲ ደቂ እቲ ዲያብሎስ ይብለና። ኣብ መጽሓፍ ቅዱስ ከዓ እንታይ ርኢናዮ? ካብ ደቂ ዲያብሎስ ደቂ እቲ ልዑል ኣምላኽ ይበልጹ ይብለና። ክንደይ በጽሐ ኣለኹ እቲ ግዜ እስከ? ما أدري الزمن ما يبين هنا. على كل حال. طيب. ደቂ እቲ ልዑል ኣምላኽ ይበልጹ ካብቲ ደቂ ሰይጣን ይብለና። ሕጂ ደቂ ሰይጣን ከማን ካብ ዝበሃል ሕጂ ውሉድ ወለዶም ድዮም? ንኣብነት እስኹም ደቂ ሰይጣን ስለ ዝኾንኩም ስራሕ ናይ ሰይጣን ትሰርሑ ኣለኩም ኢልዎም። እንታይ ማለት ሕጂ? ወዲ ኣምላኽ ስለ ዝኾንካ፣ ስራሕ ኣምላኽ ትሰርሕ ኣለኻ እንታይ ኢና? ወዲ ኣምላኽ ማለት ኣምላኽ ድዩ ደብጽሖ? ደቂ ሰይጣን በቲ ተግባሮም ማለት እዩ። ወዲ ኣምላኽ ከዓ በቲ ሳና ጽቡቕ ተግባሩ እምበር ኣብ ደረጃ ናይ ኣምላኽ ዘብጽሕ ነገር የለን። ኩላትና እቲ ሰብ እቲ ነገር እንዳተረድኦ ካብ ጥፍኣት ካብ ዝኣቱ እቲ ቅኑዕ ቅድምና ኣሎ ይረአ እዩ ዘሎ ከዓ። ነዚ ነገር እዚ ሸለል ኢልና ክንሓልፎ የብልናን ማለት እዩ። ልክዕ ከምቲ ንሪኦ ዝነበርና ኣብ ዘጸኣት ምዕራፍ 4 ፍቕዲ ካብ 22 ስጋብ 23 እስራኤል በኹሪ ናይ ኣምላኽ ይበሃል፣ ወዲ ኣምላኽ ተባሂሉ በኹሪ ከማን ተጸዊዑ ኣሎ። እሞ እንታይ ኢኻ ትብሎ ሕጂ ኸዓ? እንታይ ኢኻ ትብሎ? እቲ ነገር ርዱእ እዩ። እቲ ክጠፍእ ዝደሊ ግን መንገዲ ጥፍኣት ከዓ ብዙሕ ስለ ዝኾነ እቲ ነገር እዚ እየ ክብሎ ዝደሊ። ስለዚ ክንምልከት ኣለና ኩላትና ማለት እዩ። ይሕዋተይ ክንምልከት ኣለና። እቲ ሓቂ ክትፈልጡ ኢኹም፣ ሳኻ ሓራ ክተውፅኣኩም እያ ካብ ዝበለ፣ ሓቂ ኸዓ ቅድሚ ናይ ዘሎ ናይ ግድን ምሽፋን ወይ ዝኾነ ክሳይ ኣየድልዮን እዩ። እቲ ሓቂ ዝኾነ ምሽፋናት ዝኾነ ነገር ኣየድልዮን እዩ። እዚኣ ክብል እየ ዝደሊ። ዝኾነ ሕቶ እንተሎ እስከ፣ أظهر لهم التلفون في السكرين. كبر الشاشة وأظهر السكرين. ኦኬ፣ ዝኾነ ሕቶ ዘለዎ እስከ ኣብዚኣ ደዊሉ፣ በዚኣ ገይሩ ክድውል ይኽእል እዩ። እዚኣ ቴሌፎን በኣ ደዊሉ፣ ዝኾነ ሕቶ ዘለዎ ክሓትት ይኽእል እዩ፣ ወይ ከዓ ዝኾነ ኢንፎርሜሽን ዘለዎ ቴሌፎን ኣብ ስክሪን ትረኣየኩም ኣላ። ብፍላይ ኣብ ቲክቶክ ዘለኹም እውን ክትድውሉ ትኽእሉ ኢኹም፣ ለኣኑ ይስምዓና እዩ፣ ከመሓላልፍዎ ይኽእሉ እዮም ማለት እዩ። ቴሌፎን ኣብዚኣ ኣላትኩም ወይ ከዓ ስክሪንሾት ወሲድኩም ብዋትሳፕ በዚኣ ጌርኩም ክትረኽቡናትኩም ወይ ከዓ ደዊልኩም ዝኾነ ሕቶታት ዘሎ ወይ ከዓ ዝኾነ ክሳይ እንተሎ ክተብሉ ትኽእሉ ኢኹም። بارك الله فيكم። እቲ ቁፅሪ ይረአ ኣሎ። ኩላትኩም ስክሪንሾት ክትወስዱ ትኽእሉ ኢኹም፣ ወይ ከዓ ሕቶ ዘለዎ በዚ ደዊሉ ኣብ ሰላም ቲቪ፣ ክሳይ ክተብሉ ትኽእሉ ኢኹም። በዚ ኣጋጣሚ ከዓ፣ ዳርጋ ነፍሲ ወከፍ ገዛ በፂሓ እያ ዘላ፣ ኣገዳሲ ይኮነን ክንብሎ፣ ግን እቶም ሓደ እውን ክንደይ ይፈልጥዋ እንተኮይኖም፣ ሰላም ቲቪ ኢልኩም ኣብቲ ናይ ቻነል ናይ ኤሪትሪያ ቻነል ኣቲኹም ክትረኽብዋ ትኽእሉ ኢኹም። ولو تستطيعوا تظهروا لهم التردد هنا في الشاشة عشان يكون أسهل። ወይ ከዓ ኣብ ዝመፅእ ግዜ እቲ ቁፅሪ ናይታ ክሳይ ኣብዚ ክመፅኣኩም እዩ ኢንሻላህ። ክሳይ ክተብልዋ ማለት እዩ። ኩላትኩም ነፍሲ ወከፍ ኣገዳሲ ይኮነ፣ ነፍሲ ወከፍ ኩሉ ገዛ ኣላ እያ። ኣብ ኩሉ ገዛ ኣላ፣ ግን እቲኦም ሓደ ሙምኪን፣ ዘይበፅሓኩም እንተኮይኑ ማለት እዩ፣ ሙምኪን ኢዚ ኮይኑ እቲ ነገር ክትረኽብዋ ዳውንሎድ ትገብርዋ ትኽእሉ ኢኩም። እቲኣ ክሳይ ብኡ ጌርኩም ክሳይ ተብልዋ ማለት እዩ። ኦኬ፣ ካሊእ ድማ ኣብ ኤርምያስ እንታይ ርኢና? ንኣብነት ኣብ ኤርምያስ ምዕራፍ 9 ፍቕዲ ካብ 31 ወይ ካብ 31 ምዕራፍ ፍቕዲ 9 እንታይ ርኢኻ? እስራኤል أبا وإفرايم هو البكر الكبير። እቲ ንኤፍራይም ሲ ወደዩ፣ እስራኤል ከዓ በኽሪ ወደዩ ኢሉ ይፅውዖ። ንኣብነት ካብዚ እንዳረኣኻ ደረጃ ናይ ኣምላኽ ተብፅሖ። ድሓር ከኣ ይገርመኒ እዩ ኣሕዋት፣ ስለምንታይ ንሽፍኖ እቲ ነገር? ቅድሚ ክልተ ዓይንና ግልፂ ካብ ዝኾነ ስለምንታይ ንሽፍኖ? ንሰብ ሰብ ከመይ ጌርና ኣምላኽ ንገብሮ? ድሓር ከኣ ስለምንታይ፣ እዋ፣ ስለምንታይ ከም ዓቢ ነገር ወይ ከዓ ከም ገለ ትገብሮ ኣለኻ? ኣምላኽ ኣብ ደረጃ ናይ ሰብ ክተውርዶ እንተ ኾይንካ ቀሊል እዩ፣ ኖርማል ኣብ ደረጃ ናይ እንስሳ እውን ክትገብሮ። ኢማጂን ግበሮ፣ ብዛዕባ ኣምላኽ ኢና ንዛረብ ዘለና። እቲ ኣምላኽ ኣብ ደረጃ ናይ ሰብ ክተውድቆ እንተ ኾይንካ፣ ስብሓንላህ፣ ንሕና እንታይ ኢና ንኣምን? ليس كمثله شيء وهو السميع البصير። ከምኡ ዝመስል የለን። ፍልጠቱ ግን፣ ፍልጠቱ ኮንትሮል ይገብር፣ ካብ ሰማይ ኮይኑስ ንኩሉ ዓለም ክቆጻጸራ ይኽእል እዩ። وسع علمه كل شيء። እቲ ፍልጠቱስ ኮንትሮል ንኩሉ ዓለም ይገብር እዩ። ኣገዳሲ ይኮነን ኣምላኽ ምሳና ኣሎ፣ ኣምላኽ ኣብዚ ኣሎ፣ ኣምላኽ ኣብዚ ኣሎ ክትብሎ። ፍልጠቱ ኩሉ ነገር ኮንትሮል ይገብር። እቲ ኣጻጸ ንእሽተይ ጻጸ ኣብ ውሽጢ ከብዲ ደኣ ደላ እሱ ይፈልጣ። ዕውር ዓሳ ውሽጢ ባሕሪ ዘሎ ንሱ የብልዖ እምበር ይርእዮ ይሰምዖ። ፍልጠቱ ንኩሉ ነገር ኮንትሮል ይገብሩ። ግን ኣምላኽ መጺኡ ኣብዚ መንጎኻ ኣሎ፣ ኣብ ገዛ ኣሎ፣ ኣብ ከምዚ ኣሎ ክትብሎስ፣ እዋ ኣንቱም ኣሕዋት፣ ክብሪ ንኣምላኽ እባ ንሓሉ። ድሓርኬ ንዓይ ዝረኣየ ንኣቦ ርእዩ ይብለኹም። እዋ ይሕዋት፣ ኣምላኽ ይረአ ድዩ? ኣምላኽ ይረአ ድዩ? ይረአ ድዩ? እወ፣ ከምዚ ክሓትዎ እንከለዉ፣ እዚ ኩሉ እንዳረኣኻ ኣምላኽ ኣርእየኒ ትብለኒ ፊልጲ ኢሉ ይምልሰሉ ነይሩ። ንኣብነት፣ ኩሉ ሰብ ይፈልጥ እዩ፣ ቤት እስራኤል ከኣ ኣምላኽ ከም ዘይረአ ይፈልጡ እዮም። ስለዚ ኣምላኽ ኣርእየና ትብል፣ እዚ ኩሉ ተኣምር እንዳረኣኻ ኣምላኽ ኣርእየና ትብል እዩ እቲ ሓሳብ ናቱ። እምበር ኣምላኽ ከም ዘይረአ ይፈልጡ እዮም። ከመይ ገይረ ኣነ ኣምላኽ ይረኣየኒ ክብሎ? ስብሓንላህ። ድሓር ከ ሓንቲ ነገር ኣላ ይሕዋት፣ ኣነ ከማን ከም መንእሰይ መጠነ ወይ ከዓ ኩሉ መንእሰይ ከዓ እዚኣ ነገር እዚኣ ኣብ ርእሱ ትመላለሱ እያ። ፍጹም ሰብ ፍጹም ኣምላኽ ትብልዎ። ካብ መጽሓፍ ቅዱስ ኣበይ ኣሎ ፍጹም ሰብ ፍጹም ኣምላኽ ዝበሃል ይሕዋተይ? ዘይተጻሓፈ ዲና ከ ነንብብ? ፍጹም ሰብ ፍጹም ኣምላኽ ዝብል ዘይተጻሓፈ ዲኻ ክትነብብ ዝሓወይ? ኣበይ ኣሎ መጽሓፍ ቅዱስ? ውሽጢ መጽሓፍ ቅዱስ ፍጹም ሰብ ፍጹም ኣምላኽ ትብል ኣበይ ኣላ? ድሓር ካልኣይ ከዓ ብውሽጢ፣ ብፍላይ ኣብ ውሽጢ ኤርትራ ዘለኹም ይሕዋት፣ ካብ ጓልጓልካ ተወሊደ ከድሕነካ ኢሎም ስጋብ ሎምዓልቲ ኣብ ስቃይ ኣለኹም። ኦኬ፣ ሓድር። ኣበይ ኣሎ ካብ ጓልጓልካ ተወሊደ ከድሕነካ እዩ ዝብል? ኣበይ ኣሎ? ኣበይ ኣሎ? ዘይተጻሓፈ ዲና ከነንብብ? ኣሎ እዩ፣ ኣሎ እዩ፣ ኣብ ቀላሚጦስ ኣሎ፣ ኣብ መጽሓፍ ሄኖክ ኣሎ። እሞ ኣይ ዘይሰፍር፣ ዘይሰፍር። ኦኬ። ኤኒወይ፣ ድሕሪ ክስታይ ክንምለስ ኢና ኢንሻኣላህ። فاصل ونرجع፣ ክንምለሰኩም ኢና ኢንሻኣላህ። اتصال، ኦኬ። طيب، ኦኬ، حاضر، تفضل. እትዎ። እትዎ እስከ፣ دخله بس، افتح الصوت. ኦኬ፣ ሓደ ሰብ ኣሎ ብቴሌፎን ይብል ኣሎ። ድምፂ ክፈተሉ፣ افتح له الصوت حتى نسمع. حاضر. حسب، افتح له الصوت من هنا، من عندك. ኦኬ። السلام عليكم. ድምፂ ስማዓኒ የለን። ኣብ ቴሌፎን ሓደ ሰብ ኣሎ ምሳና ይብለኒ ኣሎ፣ ግን ድምፂ ስማዕ የለን። ايه، الآن الصوت مسموع تقريبا. هلو؟ لا، برضو هلو؟ الصوت مش مسموع أعتقد. أيوة، هلو، هلو. هلو، السلام عليكم. نعم، ስማዕ ኣሎ ሸኽ ኢድሪስ? እወ፣ ስማዕ ኣሎ፣ ድምፂ ስማዕ ኣሎ። መርሓባ። ወላሂ፣ እዚ ትገብሮ ዘለኻ መደብ ብጣዕሚ፣ ብጣዕሚ ጽቡቕ መደብ እዩ። ኣነ ሓሰን ዑስማን ይበሃል፣ ሸኽ ኢድሪስ። እወ። ባረከላሁ ፊክ። ብጣዕሚ ጽቡቕ እዩ እዚ መደብ። እንሻኣላህ ይበጽሖም ይህሉ ነቶም ኣብ ውሽጢ ሃገር ዘለዉ፣ ብፍላይ ነዚታት ተመራሚሮም ኣብቲ ትኽክል፣ ኣብቲ ቅኑዕ ሃይማኖት ንኽመጹ በዚ ኣጋጣሚ እዚ ተስፋ ገብር። ባረከላሁ ፊክ። ካበይ ትድውል ኣለኻ ሓቢቢ? ካበይ ዓዲ? ካበይ ትድውል ኣለኻ? ካበይ ሃገር ትድውል ኣለኻ? ኣነ ካብ ኢትዮጵያ እየ ዝድውል ዘለኹ። ኦኬ፣ ጠይብ፣ ማሻኣላህ፣ ተባረከላህ። ኢንሻኣላህ ኩሉ ሰብ ክበጽሕ በዓል ሙሉእ ተስፋ እየ። ባረከላሁ ፊክ፣ ኢንሻኣላህ። ብጣዕሚ ደስ ዝብል። ኣላህ ይኸሊክ ሓቢቢ፣ ረቢ ሓግዝ ኢንሻኣላህ። ወላሂ ኣላህ ይኸሊክ። ብጣዕሚ ጽቡቕ መደብ እዩ፣ ቀጽሎ ክብል እፈቱ በዚ ኣጋጣሚ። ኢንሻኣላህ፣ ሓድር ኢንሻኣላህ። ረብል ዓለሚን ኢንሻኣላህ ኣብ ቅኑዕ መንገዲ የላ ሓቢቢ፣ ሰላም ዓለይኩም። ዓለይኩም ሰላም ወረሕመቱላሂ ወበረካቱ። ኦኬ። ጠይብ። ኦኬ። ካልእ እውን ዝኾነ ክሳይ እንተለኩም ክትድውሉ ትኽእሉ ኢኹም። ነፍሲ ወከፍ፣ ኦኬ። ፋስል፣ ኦኬ። እሞ ድሕሪ ፋስል ክንመለሰኩም ኢና ኢንሻኣላህ። ተጸበዩና። ባረከላሁ ፊኩም። الإسلام هو الإسلام هو الإسلام هو الإسلام. ቀዳማይ ሓዲስ። መራሒ ምእመናን ኣቡ ሓፍሳ ዑመር እብን ኣልኸጣብ ረዲየላሁ ዓንሁ፣ ልኡኽ ናይ ኣላህ ነቢይና ሙሓመድ ሰለላሁ ዓለይሂ ወሰለም ከምዚ ኢሎም ክዛረቡ ሰሚዐ ኢሎም። ናይ ዝኾነ ስራሕ ቀንዲ መለክዒ ንያ እዩ። ንያ ማለት ሓሳብ፣ ድሌት፣ ቅኑዕ ልባዊ ምንቃል ማለት እዩ። ሰብ ዝሓሰቦ ክገብሮ ኢሉ ዝነቐለሉ ጉዳይ ይረክብ። ምእንቲ ኣላህን ልኡኽን ክፍጽም ኢሉ ዝተሰደ ወይ ዝተበገሰ ስደቱ ንኣላህን ንልኡኹን ይኸውን፣ ዓስቡ ድማ ይረክብ። እቲ ዝተሰደደሉ ወይ ዝተበገሰሉ ምኽንያት ንዓለማዊ ጥቕሚ ወይ ከኣ ንምውሳብ ምስ ሰበይቲ እንተኾይኑ፣ ስደቱ ነቲ ዝተበገሰሉ ነገር ጥራይ ይኸውን። ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም። هو الإسلام، هو الإسلام، هو الإسلام، هو الإسلام، هو الإسلام. السلام عليكم ورحمة الله وبركاته። ተመሊስናኩም ኣለና ኣሕዋትን ኣሓትን። ኦኬ፣ ከምቲ ቀጻሊ ዝለመድናያ እቲኣ ክስታይ ናትና እንሻላህ ሎማዓልቲ እውን ኣስፊሕና ክንገልጻ ኢና እቲኣ ሓሳብ። እቲኣ ናይ ወዲ ኣምላኽ ኣብኣ ኢና ነርና። ወዲ ኣምላኽ ኣይሆ በዚ ተረዲኡና ክኸውን ግን ብዙሕ እዩ። ወላ ኣትሊስት ምዕራፋት ኩለን እንተደይ ኣምጻና ግን እቲ እኹል ዳርጋ ክነቕርቦ ኢና። ግን ወዲ ኣምላኽ ማለት ደረጃ ናይ ኣምላኽ ከም ዘየብጽሖ ንየሱስ ሕጂ ተረዲኡና እዩ። በስ ቃል ብቓላ ኸኣ ኣነ ኣምላኽ እየ ከም ዘይበለ፣ ድሓር ከኣ ንሰብ ኣምላኽ ክንገብሮ ስለ ዘይንኽእል፣ እዚ ከኣ ፍጹም ስለ ዝኾነ፣ ነዚ ነገር እዚ ኣስፋሕ ኣቢልና ብኩሉ ወገናት ክንርእዮ ኣለና ማለት እዩ። ሶ፣ ዝርዳእና ሕጂ ኣምላኽ ይመውት ድዩ? ብፍጹም ኣይመውትን እዩ። ኣምላኽ ይረአ ድዩ? ኣምላኽ ኣይረአን እዩ። ኣምላኽ ሰብ ቀጥቂጦሞ ሞይቱ ክትብል ብፍጹም ዘይኸውን ነገር እዩ። ድሓር ከ ሓንቲ ነገር ኣላ ኣሕዋት፣ ንሞት ስዒሩ ትብሉ እንኩም። ሓንሳብ ሓንሳብ እዚኣ ቀጻሊ ትደጋገም። ሞት ስዒሩካ። እዋዕ፣ እሱ ኣነ ሓቅን መንገድን ህይወት እየ ኢሉ። ንምንታይ ንቀራርጾ ኣለና? ንምንታይ ንቀራርጾ ኣለና እቲ ቃል ናይ ኣምላኽ? ኣነ ሓቅን መንገድን ህይወት እየ ቅርጽ ኢኻ ተብላ። ሓንቲ ኢንፎርሜሽን እንተላ፣ ኣብ ወንጌል ዮሃንስ ምዕራፍ 14 ፍቕዲ 6 እያ ዘላ። ግን ኩላ ደይንውዳኣ እቲ ሓሳብ። ሓንቲ ኢንፎርሜሽን እያ። ኣነ ሓቅን መንገድን ህይወት እየ ብጀካ ብኣይ ናብ ኣቦ እያ ትብል። እቲኣ ናብ ኣቦ ትብል ንዓ ካብቲ ሓሳብ እንታይ ኣውፂእና እንታይ ዝኸውን እቲ ሓሳብ ከም ዘሎ ይመፅኦን እዩ። ስለዚ ኣነ ሓቅን መንገድን ህይወት እየ ብጀካ ብኣይ ናብ ኣቦ እያ ትብል። እቲኣ መልሲ ናታ ቅኑዕ ናብኡ እዩ ዘሎ። ናብ ኣቦ እዩ ዝመርሕ። ሓቂ እዩ እዋ፣ ነብኤና ሓቂ እዩ። መንገዲ እዩ እዋ፣ መንገዲ ናብ መን ዝበፅሕ? ናብ ኣቦ ዘበፅሕ። ህይወት፣ ህይወት ክትረክብ ኢኻ። ካልኦት ንሰይጣን ዝግዝኡ ስለ ዝነበሩ ኣብ ግዜ ናይ የሱስ ንሓደ ኣምላኽ እንተተገዚእካ፣ ልዕሊ እቲ የሱስ ኣብ ቤተ እስራኤል ተላኢኻ ኣምላኽ ሓቂ ንስኻ በይንኻ ኢኻ ነቲ ዝለኣካዮ የሱስ ልኡክ ካብ ኣምላኽ ስለ ዝኾነ ናብ ኣምላኽ ሓቂ ይፅውዕ ስለ ዝነበረ። ኣነ ሓቅን መንገድን ህይወት እየ ብጀካ ብኣይ ናብ ኣቦ። እዚ ኣቦ ጠፊኡ ዘሎ ንዕኡ ኢና ናብኡ ኢና ንፅውዕ ዘለና ንክርዳእኩም እቲ ሓሳብ በቲ ንስኹም ትፈልጥዎ ኣክሽን ናይ ኣዘራርባ ማለት እዩ። እቲ ሓሳብ እዚ እዩ። ድሓር ከ ንኣብነት ሞት ስዒርዋ ትብሉ። ቅድሚ ሕጂ ኣምፂእናዮ ነርና። መን ተሲእዎ ካብ ሞት? ኩላትና ርኢናዮ ኢና። እንድዒ ኣገዳሲ እንተ ኮይኑ ከዓ ክንደግማ ኢና፣ ወይ ከዓ ብናይ ክስታይ ይደግምዋ፣ ጸገም የለን። መን ተሲእዎ ካብ ሞት? ኣምላኽ እምበር ተሲእዎ። ሞት ስዒሩ ክትብል እንከለኻ ደይ ጌጋ ኢኻ ተመሓላልፍ ዘለኻ። ኣምላኽ ተሲእዎ እምበር ብነፍሱ እንተ ትሲእ ሞት ስዒሩ ምበልካዮ። ደሓር ከ እዋእ ሓጢኣት ገዲፉ ትብል ኣለኻ። ዝሓወይ ኖ። ገዲፈልካ ኣለኹ፣ ተገዲፉልካ ኣሎ፣ ፍለዮ እባ፣ እቲ ቋንቋ ርዱእ እንድዩ። እወ፣ ገዲፈልካ ኣለኹ፣ ካባኻ ድብገስ፣ ካብ ሰብ ድብገስ እዩ ማለት እዩ። ተገዲፉልካ ኣሎ፣ ካብ ኣምላኽ ትእዛዝ ተዋሂቡ ዝገብሮ ዘሎ ነገር እዩ። ተረዲእኹምኒ ኣሕዋት? እቲኣ ቃል ካብ መጽሓፍ ቅዱስ ኩሉ ገዲፈልካ ኣለኹ ኣይትረኽበለይን ኢኻ፣ ተገዲፉልካ ኣሎ፣ ክልተ እየን። ክልቲኣተን ከኣ ተገዲፉልካ ኣሎ ኢልዎ። ስለምንታይ? ኣብ ኣምላኽ ይጽሊ ስለ ዝነበረ። ተኣምር ገይሩ ባኒ ኣባጺሕዎ። ኣንታ ህዝቢ፣ ካብ መርዓ፣ ኣብቲ መርዓ እንከለዉ ማርያም ምስ ሓተተቶ፣ እዚኦም ሰብ ስድራ ናብራ ምግቢ የብሎምን ምስ በለቶ፣ ኢዱ ስጋብ ረሓዝ ዘውጽእ ናብ ኣብሎ እንዳጸለየ፣ ጸሎት ምስ ወደአ ሽዑ ካብ ሓሙሽተ ሓባ ናብ 5,000 ገይርዋ። እዚ ጸሎት ናብ መን ይገብር ነይሩ? ናብ ኣምላኹ እምበር። ናብ ኣምላኹ። ድሓር ኩሉ መጽሓፍ ቅዱስ ይገልጾ እዩ እካ። ሓንቲ ከም ዘይገብር ካብ ነፍሱ ኣብ ወንጌል ዮሃንስ ምዕራፍ 5 ፍቕዲ 30፣ ካብ ነፍሰይ ማንም ክገብር ኣይክእልን እየ። ኣርባዕተ ነጥቢ። ከመይ ጌርካ ኣብ ደረጃ ንኣምላኽ ትገብሮ? እሱ ክገብር ኣይክእለካ። ድገርመኒ ኸኣ ኣሕዋት፣ ወላሂ ልዓዚም፣ የሱስ ፈጢሩና ገይሮም ይእትዮም ኣለዉ መጽሓፍ ቅዱስ። ኣብ ኩሉ መጻሕፍቲ እንተ ርኢኻ ኣይትረኽባን ኢኻ ከምዚ። ብኩሉ ዓለም፣ ኣብ ኩሉ ቋንቋታት ናይ ዓለም የሱስ ፈጢሩና ኣይትብላን ኢኻ። ስብሓንላህ። ብትግርኛ ግን ገይሮማ ኣለዉ። የመሓያየሽ ስለ ዘሎ፣ እንታይ እሞ ክንብሎም? ይመሓያየሽ ስለ ዘሎ፣ ለይትን መዓልትን የመሓያይሽዎ። የሱስ ፈጢሩና፣ ንገዛእ ርእሱ ፍጡር እንከሎ የሱስ ፈጢሩና ትገብሮ? ወላ መልእኽትታት ናይ ጳውሎስ እንተኾይኑ ግን የሱስ ፈጢሩና ኢሎም እእትዮሞ ኣለዉ። ስለምንታይ? ግን ኣብ ኩሉ ቋንቋታት ኣብ እንግሊሽ created us the God by Jesus እያ ትብል። ስብሓንላህ። ግን የሱስ ፈጢሩና፣ ኣብ የሱስ ተፈጢርና እንተኾይና ወላ ግሳ እትዮማ ቀራሪቦማ እንተለዉ፣ ግን ቃል ብቃል ኣብ ትግርኛ ብየሱስ ተፈጢርና እንታይ ዝገብርዋ? የሱስ ፈጢሩና። ኣንቱም ህዝቢ፣ ንገዛ ርእሱ ኣበይ ነይሩ እሱ? ኣበይ ነይሩ ንሱ? መን ካብ ድንግል ማርያም ዝተፈጠረ ብኩሪ ኩሎም ፍጡራት ዝበሃል እሱ ፈጢሩካ ዝሓወይ? ኖ፣ ኖ፣ ኣነ ብኩሪ ኩሎም ፍጡራት ኣይፈጠረኒን። ኣነ ፈጣሪ ፈጢሩኒ። The God is created me። ኣብ ምሳሌ 8:22 እንተሪኢኻዮ ኣምላኽ ፈጢሩኒ ይብል። ቀባዓኒ ገይሮም ኣለዉ። ቀባዓኒ ካብ እንታይ? ካብቲ ኣንፈት ክተውፅእዎ። እቲ ቃል ኣምላኽ ሲጠዋወ ኣሎ ስጋብ ሎመዓልቲ። ሰደቀ ኣልቁርኣን። ኣላህ ስብሓን ወተዓላ እንታይ ኢሉ? ዩሐሪፉነ ኣልከሊመ ዐን መዋድዒሂ። እቲያ ቃልሲ ካብቲ ቦታ የውፅእዋ። ካብቲ ቦታ የውፅእዋ። እዚ ድዩ ክኸውን ዘሎ? ኣነ ሓቅን መንገድን ህይወት እየ ኢሉ የሱስ። ቅርጽ ናይ ኣይትቕረጻ። ኣይትቕረጻ። ኣነ ሓቅን መንገድን ህይወት እየ፣ ብጀካ ብኣይ ናብ ኣቦ። እዚ ኣቦ ናቱ ዶ ይትህቦ? እዚ እቲ ቃል ካብቲ ቦታኡ ተውፅኦ ዘለኻ እቲ ህዝቢ? እመኑኒ ኣሕዋት። ስብሓንላህ። ዕድል ክንህብ እንሻላ ዝኾነ ሰብ ዝድውል እንተሎ ኣሕርድሎም ቴሌፎን ክብለልኩም እዩ። ደውሉ፣ ሓሳብ እንተለኩም ድማገትዎ፣ ርእይቶ እንተለኩም ኦፕን ክኸውን ዝኾነ ሰብ ብፍቕርን ብሰላም መንገዲ ክሳይ ክትብል ቴሌፎን ኣብዚ ኣለኩም ደዊልኩም ርኸቡና። ዝኾነ ሕቶ ዘለኩም ክትሓቱ ኣብ እስልምና ይኹን ኣብ ክርስትና ይኹን ኣብ ዝኾነ ነገር ክንምልሰልኩም ድልዋት ኢና። ጸገም ዝበሃል የለን። ስለዚ ኢና ንሕና ሕጽር ኣቢልና ናይ ዕድል ንዓኹም ክንህበኩም ንክትሓቱ ቴሌፎን ነዳልየልኩም ዘለና ኣብ ስክሪንሾት። ኦኬ፣ እዚ እቲ፣ እወ፣ እዚ እቲ ክስታይ ማለት እዩ። ካልእ ድማ እወ፣ ንኣብነት እቲ ወዲ ኣምላኽ ንዓ ክስታይ ማ ማዕና ኢብንላህ እንታይ ማለት እያ ወዲ ኣምላኽ እንታይ ርኢና? ንሕታጅ ኣን ነፍሀም ማዕና ከማ የሕኪሃ ለና ልኪታብ፣ ከምቲ ልክዕ መጽሓፍ ቅዱስ ዝገልጸና ወዲ ኣምላኽ እንታይ ማለት እዩ ትርጉም ናታ ክንርዳእ ኣለና። ወልኣነ ነሳሪ ይኸልጡነ ኣልሓብል ብናብል፣ እቲ ጥዑይን ሕማቕን ኩሉ ብሓሳብ ክሳይ ይኸልጥዎ፣ ያኒ እቲኦም ኣሕዋትና ክርስትያን። ስለምንታይ? ወዲ ኣምላኽ ሪኸበ በቃ ኣምላኽ እዩ ይብሉ። ይሕዋት፣ ነና ወዲ ኣምላኽ ከም ዝረኸብካ ኣምላኽ ክተብሎ፣ እዋ፣ እቲኣ ቃል ብቃል እቲ ነገር ዘይትርእዮ፣ ንኣብነት እቲ መጽሓፍ ቅዱስ ዝብሎ ዘይተረዳድኦ። ንኣብነት ወዲ ኣምላኽ ክበሃል እንከሎ፣ ዋ ኣምላኽ ኣብ ደረጃ እሞ እስከ ሓሲብኩም ሓንቲ መዓልቲ ኣሕዋት፣ ወዲ ኣምላኽ ንሱ እዩ ኣምላኽ። ረኣዮ እሞ ግደፎ፣ ኣነ ብዛዕባ ስላሴ ሓተካ ኢለ ኾንቲ ላዕሊ ላዕሊ መዓልቲ ዘይፍታሕ። መንፈስ ቅዱስ ንገዛእ ርእሱ ኣምላኽ ተባሂሉ ዘሎ፣ እግዚኣብሔር ኣቦ ንገዛእ ርእሱ ኣምላኽ፣ የሱስ ክርስቶስ ብዛዕባ ንገዛእ ርእሱ ኣምላኽ። ብዛዕባ እዚ ይኮንኩ ሓተካ ዘለኹ። እዚኣ ወዲ ኣምላኽ ትበሃል ዘላ። ኣምላኽ ሲ ወዲ ኣምላኽ። እንደገና እዚ ወዲ ኣምላኽ እንታይ ይኸውን ኣሎ? ኣምላኽ ይኸውን ኣሎ። ሓሲብኩምሉ ዶ እዚ ኣሕዋት? ሓሲብኩምሉ? ወዲ ኣምላኽ ሲ ኣምላኽ ትገብርዎ። ኣብ ምንታይ ኢና ዘለና? ድሓርኬ ሓንሳብ ኣብ ማሪቆስ 13:32 ብዛዕባ እታ መዓልቲ ወይ እታ ሰዓት ከነ ማንም መልእኽቲ ሰማይ ይኩን ወላ ወልድ ይኩን ኣይፈልጣን እዩ፣ ብጀካ ኣቦይ ኣብ ሰማይ ኣሎ ኢሉ። ኣበይ ኣሎ መንፈስ ቅዱስ? ኣብዚ ነይሩ ድዩ? መንፈስ ቅዱስ ነይሩ ድዩ ኣብዚ? ብቀዳማይ ቃል ነበረ፣ ወንጌል ዮሃንስ 1:1 ኸዓ ቀዳም መጀመርታ ቃል ነበረ፣ እቲ ቃል ከዓ ምስ ኣምላኽ ነበረ፣ እሱ ከዓ ናብ ኣምላኽ ነበረ። ጥውይውይ ጥውይውይ ኣቢሎም እቲ መጀመርታ ቃል ዝነበረ እስከ ኣምላኽ ትገብሮ እንታይ ኮንካ? ንሱ ከዓ ምስ ኣምላኽ ነበረ። እዚ ቃል እዚ ኣምላኽ ይበሃል ዘሎ ንኣብነት በዚ ርድእናትካ ምስ ኣምላኽ ነይሩ። ሶ ኣምላኽ ሲ ምስ ኣምላኽ ነይሩ። ኣይትገረም። ለኣኑ ኣብ መዝሙር ዳዊት ምዕራፍ 110 ፍቕዲ 1 እንታይ ኢሉካ ኣሎ? ጎይታ ንጎይታ ኢልዎ ኢሉካ ኣሎ። ኣይትገረም፣ ጎይታታት ብዙሕ እንተረኺብካ፣ ክልተ ሰለስተ ኣምላኽ እንተረኺብካ፣ እቲ ጽሑፍ ዘሎ እዩ። እንደገና ኸዓ ሓንቲ ክህበካ፣ ኣብ ግርማ ኣምላኽ ከፍ ኢሉ ኣሎ ብየማን ኣምላኽ የሱስ ይብለካ። ኢማጂን ግበራ። ቀዳማይ ነገር ብመንፈስ እንድዮም ዘለዉ ኣብ ገነት ትብሉና ምሽ? ኣብ ገነት ብመንፈስ ኢና ክንነብር ትብሉና። እሞ ከፍ ይብል ድዩ መንፈስ ይሕዋተይ? ኣብ የማን ኣምላኽ ከፍ ኢሉ ኣሎ የሱስ ክትብል እንከለኻ፣ እቲ የሱስ ኣምላኽ ኣይኮነን ድዩ? ኣብ የማን ኣምላኽ እዚ የሱስ ከፍ ክብል እንከሎ ብዛዕባ ክንደይ ኣምላኽ ንዛረብ ኣለና ይሕዋት? ሓሲብና ዲና? ወላ ንሓንቲ ደቂቕ ሓሲብና ዲና? ይሕዋት፣ ስዒራካ ስዒርካኒ ይኮና ንፃወት ይኮነና ዘለና፣ እዚ ናይ ህይወት ነገር እዩ። ፅባሕ ንግሆ ኩላትና ክንሕተት ኢና። ንመን ኢኻ ትግዛእ ዘለኻ? ንዓይ ዲኻ ትግዛእ ዘለኻ? ዋላ ነቲ ምስልን ስእልን ለቢሱ ዘለኹ ትበሃል ኢኻ? ንንቃሕ ህዝበይ፣ ብእውነት ቀሊል ነገር ኣይኮነን። ወላሂ ልዓዚም። ምለሰና ኣምላኽ ሕጂ ንዓኻ ክግዛእ ኣይንብልን ኢና። ለኣኖ ኣብ ማቴዎስ እንታይ ኢሉና ኣሎ? ኣብ ማቴዎስ ወይ ዮሃንስ እንታይ ኢሉና ኣሎ? ምዕራፍ 7 ፍቕዲ ካብ 21 እንተ ጀሚርካ፣ በታ መዓልቲ እቲኣ ብዙሓት ጎይታይ፣ ጎይታይ ክብሉኒ እዮም። ብስምካ ኣይተነበእናን ዲና? ብስምካ ዶ ሸዋጢን ኣይውፅኣናን ዲና? ብስምካ እሞ ብዙሕ ተኣምራት ኣይገበርናን ዲና ክብሉኒ እዮም። እንታይ ኢሉ ይምልሰሎም? ከቶ ኣይፈልጠኩምን እየ፣ ኣንቱም ገበርቲ ዓመፅ ይብሎም የሱስ። እወ፣ ጎይታ ስለ ዘይኮነ፣ ጎይታ ስለ ዘይኮነ ይሕዋተይ፣ ኣይፈልጠኩምን እየ ክንዲ ትበሃሉ ብዓለም እንከለኹም፣ እዚ ህዝቢ እዚ ኣምላኽ ብዛዕባ ነብሱ ክዛረብ እንከሎ፣ እዚ ህዝቢ እዚ ብከናፍሩ የኽብረኒ፣ ብልቡ ግን ርሑቕ እዩ ካበይ ይብል ኣሎ። ብልብኻ ኣይኮንካን ትግዝኦ ዘለኻ ዝሓወይ። እመኑኒ፣ ብልብኻ ኣይኮንካን ትግዝኦ ዘለኻ። ስለምንታይ ናብ ናይ ኣምላኽነት ዝረግጸልካ? እቲ ነገር ኢምፖርታንት ስለ ዝኾነ፣ ኩሉ ሰብ ከዓ ዝፈልጦ ስለ ዝኾነ። ኣብ ሮሜ ምዕራፍ 1 ፍቕዲ ካብ 21 እንታይ ሪኢኻ? ስብሓንላ፣ كيف تقولون نحن حكماء وشريعة الرب፣ ኦኬ፣ ለባማት ኢና እንዳበሉ ዓሽዮም፣ እቲ ሕጊ ሓቂ ኣምላኽ ሲ ኣብ ሕሶት ቀይሮሞ ይብለና። ስብሓንላ፣ እቲ ሓቂ ኣምላኽ ዘይመውት ናብ ምስልን ስእልን ኣብ ሕሶት ቀይሮሞ ይብለና። ድሓን፣ በዚ ኣጋጣሚ እዚ ክሳይ ክርእየልኩም ናቲኣ ኣገዳሲ ስለ ዝኾነት፣ ኣብ ሮሜ ምዕራፍ 1 ኩላትኩም ካብ ክትጽሕፍዋ ከምቲ ዝብለኩም ዝነበርኩ፣ ቀዳማይ ይላበወኩም ዝነበርኩ ክትጽሕፍዋ ማለት እዩ፣ ኣገዳሲ ስለ ዝኾነት። ኣብ ሮሜ ምዕራፍ 1 ከየንዋሕኩም ሕጽር ዝበለ መንገዲ እዩ። ምዕራፍ 1 ፍቕዲ 21፣ لأنهم لما عرفوا الله لم يمجدوه፣ ንኣምላኽ እንዳፈልጥዎ ኣየኽበርዎን። ንኣምላኽ ብዛዕባ እግዚኣብሔር ኣቦ መን እዮም ንኣምላኽ እንዳፈለጥዎ ዘየኽበርዎ? ኢማጂን ግበር። ኣስላም ድዮም? ብዛዕባ ኣስላም ይዛረብ ኣሎ ወላ ብዛዕባ ክርስትያን ኢልካ ሕሰብ እሞ ሓወይ። ኣብ ሮሜ ምዕራፍ 1 ፍቕዲ ካብ 21 ጀሚረልኩም ኣለኹ። لأنهم لما عرفوا الله لم يمجدوه። እግዚኣብሔር ኣቦ ትፈልጦ እንታይ ኢለካ? ወ ክትፈልጦ ትብለኒ ኢኻ። ጠዋዊካዮ ኣለኻ ግን ምስ የሱስ። ብዛዕባ ኣቦ እንታይ ትነግረኒ እንታይ ኢለካ? ማንም ትፈልጦ ነገር የብልካን። ኩሉ ንየሱስ ተዋሂቡ ስለ ዘሎ። እዎ፣ ኣብ ብሉይ ኪዳን ዘሎ ኩሉ ንየሱስ ሂቦም ኣለዉ። ኣብ ሓድሽ ኪዳን ኩሉ ንየሱስ ሂቦም ኣሎ። ስለዚ ንኣምላኽ እንዳፈለጥዎ የኽበርዎን ኢሉካ ኣሎ ሮሜ ምዕራፍ 1 ፍቕዲ 21። ስለዚ لم يمجدوه وأشركوه كالة بل حمقوا፣ መሻርኽቲ ገይሮሞ ከዓ፣ ስለዚ ከዓ ስብሓንላ ጠፊኦም ይብለካ ኣሎ። حمقوا في أفكارهم وظلمت قلوبهم وأظلمت قلوبهم፣ ልቦም ከዓ ጸልሚቱ፣ ኣብ ሓሳቦም ከዓ ወሪዶም ይብለካ ኣሎ። ኣብ ሮሜ ደጊመ ደጋጊመ ሮሜ ምዕራፍ 1 ፍቕዲ ካብ 21 የንብበልኩም ኣለኹ። እዚኦም ከዓ ብዛዕባ ኣስላም ይዛረብ እንተሎ፣ እወ ኣስላም እዮም ንሰብ ምስልን ስእልን ለቢሱ ቅድሞም ድመተ ንዑ ድግዝኡ ዘለዉ ኢልካ ኣርባዕተ ነጥቢ ሃቦ። ብዛዕባ ክርስትያን እንተኾይኑ ከዓ ሕሰበሉ ናይ ህይወት ነገር ስለ ዝኾነ። ኣብ ሮሜ ምዕራፍ 1 ፍቕዲ 22 ተወሪደ፣ وبينما هم يزعمون أنهم حكماء صاروا جهلاء፣ ለባማት ኢና እንዳበሉ ግን ዓሽዮም ይብለካ ኣሎ። ኣስላም እንተኾይኖም ሕሰበላ እቲያ ምዕራፍ ባዕላ እያ ክትነግረና። ኣበይ ኣለካ? ኣብ ሮሜ ምዕራፍ 1 ፍቕዲ 22፣ وبينما هم يزعمون أنهم حكماء صاروا جهلاء ليش؟ وبدلوا مجد الله الذي لا يفني፣ እቲ ክብሪ ናይ ኣምላኽ እቲ ዘይመውት ዘይሓልፍ። መን እዮም እዚኦም ዘይሓልፍ ኣምላኽ ዝግዝኡ ዘለዉ? ክርስትያን ድዮም ወላ ኣስላም? ኦኬ፣ وبدلوا مجد الله الذي لا يفني بشبيه صورة إنسان፣ ብምስልን ስእልን ናይ ሰባት ገይሮም ኣለዉ። መን እዮም ሎመዓልቲ ንስእሊ ዝሰግዱ ዘለዉ? ምስሊ ናይ ሰብ ገይሮሞ ዘለዉ። ሕሰቦ ሓቢቢ፣ ሕሰቦ ንስኻ ባዕልኻ። ኣብ ሮሜ ምዕራፍ 1 ፍቕዲ ካብ 21 ስጋብ 23 በጺሐልካ ኣለኹ። وبدلوا مجد الله الذي لا يفني بشبيه صورة إنسان، بشبيه صورة إنسان الذي يفني፣ በቲ ሰብ ድመውት ኣብ ቅድሞም ስእልን ምስልን ለቢሱ ድመውት። መን እዮም እዚኦም? ኣብ ዓለምናስ ምስልን ስእልን ሰብ ቅድሞም ድመተ ንዑ ተዘገዝአ የለን ብጀካ ክርስትያን። ብዛዕባ ክርስትያን እዩ ይዛረብ ዘሎ። ርዱእ እዩ። ሕሰቦ፣ ሕሰቦ፣ ኣብ ሮሜ እዩ ዘሎ እቲ ትንቢት እዚ ተፈጺሙ፣ ክልተ ዓይንና ንሪኦ ኣለና። وبدلوا مجد الله الذي لا يفني بشبيه صورة إنسان الذي يفني والطيور። ስለዚ ኸዓ ጥዩር እንስሳ ንብለካ ኣሎ። ኣብ ክሳይ ክንደይ ሳዕ በጊዕ ተባሂሉ የሱስ፣ ገንሸል ተባሂሉ ኣሎ። ኣብ ራእይ ዮሃንስ 5:6 ኣለካ ወይ 6:5። ኣብ ራእይ ዮሃንስ 17:14 ኣለካ ወይ 14:17። ብዙሕ ብዙሕ በጊዕ ተባሂሉ ኣሎ። ቅድሚ ሕጂ እዚ እውን ኣምፂእናዮ ነርና፣ ኣብ ሰላም ቲቪ መፂኡ ነይሩ፣ ኩላትና ንርእዮ ነርና እዚ ነገር እዚ። መን እዩ ንእንስሳን ንገለን ገለን ዘመሳስሎ ዘሎ ሎም መዓልቲ ንየሱስ ሰላምታ ይብፅሖ? መን እዩ ከምዚ ደረጃ ዘብፅሕዎ ዘሎ? ኦኬ፣ ኣብ ሮሜ ምዕራፍ 1 ፍቕዲ 24 ካብ በፂሐልኩም ኣለኹ። ስለዚ ከዓ وبدلوا مجد الله الذي لا يفنى بشبيه صورة إنسان الذي يفنى والطيور والدواب والزخارف። ንገንዘብ ከዓ ዝግዝኡ፣ ንገለታት፣ ንፅቡቕ ገለታት ሓሳባት ዝግዝኡ ኣለዉ ይብለና ኣሎ። እንደገና ከዓ ውርድ እንታይ ናብ 24፣ ሮሜ ምዕራፍ 1 ፍቕዲ 24 እንታ ወሪድና ከዓ፣ ስለዚ ከዓ لذلك سلمهم الله أيضا في شهوات قلوبهم፣ ኣብቲ ሕስረት ናይ ልቦም ኣውዲቕዎም ይብለና ኣሎ። ሕስረት ናይ ልቦም፣ ሕስረት ናይ ልብኻ እንታይ እዩ? ሓደ ኣምላኽ ከም ዝፈጠረካ እንዳፈለጥካ ምስኡ መሻርክቲ እንታይ ጌርካ እስኻ ካብ ሕስረት ናይ ነፍስኻ ኣውዲቕካ ዘለኻ ዝሓወይ? እስኺ ከ ሓፍተይ ከምዚ ኣውዲቕኪ ዘለኺ። لذلك أسلمهم الله أيضا في شهوات قلوبهم إلى النجاسة لإهانة أجسادهم في ذواتهم። ንሕስረት ናይ ነፍሶም ኣብኡ ኣውዲቕዎም። ስለምንታይ? እቲ ሓቂ እንዳፈለጥዎ ስለ ዝቀየርዎ ይብለካ ኣሎ። ኦኬ፣ ኣብ 25 ከ ኣብ ሮሜ ምዕራፍ 1 25 እንታይ ርኢኻ? ኦኬ፣ ተደዊሉ እንተሎ። ኦኬ፣ ተለፎን ተደዊሉ ኣሎ፣ ክንቅበል እስከ። تفضل፣ ተለፎን ኣሎ። ተለፎን ተደዊሉ ኣሎ። تفضل። السلام عليكم ورحمة الله وبركاته. عليكم السلام ورحمة الله وبركاته. أهلا وسهلا. ድሪሳይ፣ ሓንቲ ሕቶ ኣላትኒ እሞ፣ ድሕሪ እዛ ሓሳብካ ክትምልሰልና መታን፣ ማዕለሽ ኣብ መንጎ ኣቋሪፀካ። ብዝኾነ ኣቡ ረያኔ፣ እታ ሕቶይ ከዓኒ ብዛዕባ ኣቦ ትብል እያ። እዛ ኣቦ ትብል ቃልሲ ብመሰረት መፅሓፍ ቅዱስ ኣብርህ ኣቢልካ ክትገልፀልና። ምክንያቱ ኣቦ ማለት ንሓደ ኣምላኽ ኣቦ ክበሃል እንከሎ ወላዲ፣ ዝወልድ ወይ ከዓ ዘመድ ዘለዎ፣ ኣዝማድ ዘለዎ ንማለት ድዩ ኣቦ ተባሂላ ዘላስ፣ ወላስ ኣምላኽ ብቐጥታ ሽሙ ንኸይትፅውዖ እሞ ንኸይትዝንጥሎ፣ ኣትሒትካ ንኸይተርእዮ ብመሰረት ናይ ክብሪ ኢላ እያ ተጠቒሳ ዘላ? ስለዚስ እዛ ኣቦ ትብል ክተብርህለይ ተስፋ ገብር። بارك الله فيك. Thank you حبيبي ኣቡ ረያን። ሓድር ኢንሻኣላህ ክብላ እየ። ኦኬ፣ ንሕና፣ እወ፣ ጽቡቕ ኣለኻ። እቲ ሕቶ ንጹር እዩ። እቲ ሕቶ ሰሚዕኩም ኣለኹም። ግን እቲ ኣቦ ሕጂ ከምዚ ዝበላ፣ ንሕና ኣብ ምስልምና ቀዳማይ ነገር ምስ ኣምላኽ ብመንገዲ ናይ እስልምና እንተመሊሰያ፣ ሕጂ መንገዲ ኣሎ ናይ ዕብራውያን ንዕኦም ዝጸሓፈሎም፣ መንገዲ ኣሎ ከዓ ንሕና ንእስላም ዝጸሓፈልና፣ ካብ ኣምላኽ ዝተዋህብናይ ነገር። ንኣብነት ሕጂ ብዙሓት እዮም ከም ሓሳብ ከቅርባ እንተኸይነ፣ ንኣብነት፣ ما اتخذ الله ولدا ይብለና። ንኣብነት أنى يكون له ولد ይብለና። ብፍጹም قل هو الله أحد الله الصمد لم يلد ولم يولد ይብለና። ንሕና ከም ሙስሊም መጠን እዚ ኣቦ ኣቦ ወላ ከም ናይ መጽሓፍ ቅዱስ ንክብሪ ናይ ኣምላኽ ተጠቂሱ እንተሎ፣ ንመንነት ናይ እግዚኣብሄር ዝገልጽ እንተኾይኑ፣ ንሕና ኣይንኣምነሉ ኢና እዚ ነገር እዚ። ግን እቲ ካብ ሙስሊም መጠን ሕጂ ኣነ ብመጽሓፍ ቅዱስ ክዛረብ ከለኹ ዝኣምነሉ ቃላት ኣሎ፣ ዘይኣምነሉ ቃላት ኣሎ። ዝኣምነሉ ንኣብነት ብዛዕባ ሓደ ፈጣሪ ክምህር እንከሎ፣ ሓደ ኣብ ማሪቆስ እንታይ ርኢና? ንኣብነት ምዕራፍ 12 ፍቕዲ ካብ 28 ተጀሚርካ፣ ጎይታ እንታይ ክገብር ኣለና ናይ ዘለኣለም ህይወት ክወርስ ሄር ኢሉ እዚ ምስ ጸውዖ፣ ሶሪ፣ እቲኣ ቀዳመይቲ ትእዛዝ እንታይ እያ ኢሉ ምስ ሓተቶ፣ እቲኣ ቀዳመይቲ ትእዛዝ፣ ስማዕ እሞ እስራኤል፣ እግዚኣብሄር ኣምላኽና ሓደ እዩ ኢሉ፣ ኣምላኽካ ከማን ኣይበለን የሱስ፣ ኣምላኽና ኢሉ ነፍሱ ከማን ትክሳእ ኣቢሉ። እዚታት ይኣምነሉ? እወ ይኣምነሉ። የሱስ ክምህር እንከሎ እቲኦም፣ እወ፣ እቲ ተማሃራይ ከዓ እንታይ ኢሉ መሊስሉ? እወ ጽቡቕ ኢልካ፣ እዚ ካብ ድበልካ ጽቡቕ ኢልካ ተዛሪብካ ኢሉ መሊስሉ። እዚ ሕጂ ኣነ ይኣምነሉ? እወ ይኣምነሉ። ስለምንታይ? ለኣኑ ቃል ናይ ኣምላኽ ንሓድነት ናይ ፈጣሪ ይምህር ስለ ዘሎ፣ ዋላ ብዙሕ ነገር ኣትይዎ እንተኸይኑ ንሕና፣ لا تصدقوا أهل الكتاب ولا تكذبوهم፣ እቲኦም መጽሓፍ ዝተዋህቡ ኣይትእመንዎም ኣይትሓስዎም ከዓ፣ وقولوا ግን ምስቲ ንሕና ሓድነት ናይ ፈጣሪ ዝሰማማዕ ንቅበሎ። ንኣብነት ኣብ ቅዱስ ቁርኣን ورسولا إلى بني إسرائيل ዝበሃል ኣለኒ። ኣብ መጽሓፍ ቅዱስ ከዓ ኣብቲኦም ኣባጊዕ ቤት እስራኤል ተላኢኸ ይብል የሱስ፣ ንኣብነት ከም ኤግዛምፕል። እዚ ኸ ኣሎ ድዩ? እዎ። ኣብ መጽሓፍ ቅዱስ እንተ ሪእና ወንጌል ዮሃንስ 17:3 ኣምላኽ ሓቂ እስኻ በይንኻ ኢኻ ይብል ኣሎ የሱስ። ይቅበሎ፣ ኦፍ ኮርስ ይቅበሎ። ብከምዚ ስለ ዝተላእኸ ነቲ ዝለኣካዮ የሱስ ንኽፈልጡ ኸ ኢላ። ኣምላኽ ሓቂ እስኻ በይንኻ ምዃንካ ነቲ ዝለኣካዮ የሱስ ንኽፈልጡ እዚኣ ናይ ዘለኣለም ህይወት እያ ኢሉ። እዚታት ይቅበሎ። እዎ፣ ምስቲ ቃል ኣምላኽ፣ ምስቲ የሱስ ሒዝዎ ዝመጸ ምስኡ ስለ ዘሎ። ስለዚ ተሓሪፉ ክንብል ከለና እቲ ኩሉ ቃል ኣምላኽ ጠፊኡ ይኮነን እቲ ሓሳብ፣ እቲ ቃል ኣምላኽ ሲ ተሓዊስዎ ኢና ንብል። ሕጂ እቲ ሓቂ ካብቲ ሕሶት ከምዚ መናጢና ኢና ነውፅኦም። ብወዲ ኣምላኽ ወይ ገለታት ድብል ብእስልምና እዚ ኩሉ ሪጀክት እዩ ዝበሃል። ንኣደ ኣምላኽ ዝምድና የብሉን፣ ውላደ የብሉን፣ ገለ የብሉን ኢና ንኣምን። ንኣብነት ከዓ ስብሓንላህ፣ እተኸዙ ድንግል ማርያምን ንወዳን የኽብርዎም፣ ተገዚኦሞም ዝብል ኣለና ሕጂ ኣብ ቅዱስ ቁርኣን ንኣብነት። እወ፣ ما المسيح ابن مريم إلا رسول قد خلت من قبله الرسل وأمه صديقة كانا يأكلان الطعام ክብል እንከሎ ንኣብነት ድንግል ማርያምን ንኣዲኡን ተገዚኦማ ክብለና እንከሎ ቅዱስ ቁርኣን ንኣብነት እዮም ኣሕዋትና ክርስትያን፣ أأنت قلت للناس اتخذوني وأمي إلهين من دون الله፣ እስኻ ዲኻ ዝበልካ ኣነን ኣደይን ኣምላኻት ኢና ዝበልካዮም የሱስ ኢሉ ክሓቶ እንከሎ ኣላህ ስብሓን ተዓላ። እዚ ነገር እዚ ንኣብነት ፕሮቴስታንት ሙምኪን ኣበይ ኣሎ ከምዚ በለን ሓሲኹም ኢኹም ትብሉና። ግን መን እዩ ዝሰግድ ዘሎ ንድንግል ማርያም ንኣብነት ኣብ መጽሓፍ ቅዱስ ሎም መዓልቲ? ምስጋድ ናይ ክብሪ እዩ ናይ ገለ እዋ ጸሎት ትገብረላ ድኒን እንታበልካ ደኣ ካብዚ ንላዕሊ እንታይ ደሊኻ? ድሓር ከኣ ማርያም ኣገላጊላትኪ ይብለዋ ነቲኣ ሰበይቲ ክትውለድን ጓል ክትውለድን ካለ ወዲ ክውለድን ከሎ ኣብ ሃገርና። እዚ ዝዓበኻሉ ነገር እዩ። ሎመዓልቲ ኣፕዴት ስለ ዝገበርካ ኣብ ቤንጠ ስለ ዝኣተኻ ሓሳብ ካልእ ክሳይ ይተሃቦ። ትደሎ ንሱ እዩ። ቁርኣን፣ ቅዱስ ቁርኣን ነዚ ነገራት ዝርኢ እዩ ንዓና። ስብሓንላ፣ እስኻ ዲኻ ኣነን ኣደይን ኣምላኻት ኢና ዝበልካዮም ኢሉ። እዚ ካብ ሕብረተሰብና ክልተ ዓይንና ንሪኦ ኣለና። ሕጂ ኣብ እስልምና ወዲ ኣምላኽ ዝበሃል ሪጀክት እዩ፣ ኣይንቕበሎን ኢና። እወ፣ ሕስር ሕስር እንዳበልኩም። ግን ወዲ ኣምላኽ እዚ፣ ኣምላኽ እዚ፣ ኣቦ ኸዓ ማለት፣ ኣቦ ማለት ኣብ ክስታይ፣ ኣብ መጽሓፍ ቅዱስ ክብሪ ናይ ኣምላኽ ዝገልጽ እዩ እምበር ወዲ ኣምላኽ ኣይኮነ፣ እዚ ኣምላኽ ኣይኮነን። እቲ ሓሳብ ብኸምዚኣ ክብላ ዝደሊ ኣኽር፣ ናይ መጠረሽታ ስላይት እንተለና፣ آخر لحظة لو عندنا آخر سلايد الأخيرة أعرضها ونختم إن شاء الله. ኦኬ፣ ኣብ መጠረሽታ ሕጂ እዚ ንሪኦ ዘለና ኣብ ማሪቆስ እንታይ ርኢና? ولما رأى قائد المئة እቲኦም ሓደ እንታይ ኢልዎ? ንኩሎም ምስ ረኣየ صرخ إن هذا ابن الله፣ እዚ ወዲ ኣምላኽ ኢልዎ። እቲ ትርጉም ናቱ ከዓ ከምቲ ዝብሎ ዝነበረ ወዲ ኣምላኽ ኣብ ሉቃስ ታሪክ 23 24 እቲ ሰብ፣ እቲ እዙዝ ናይ ኣምላኽ ይብለና። ንኣብነት እቲ እዙዝ ናይ ኣምላኽ ይብለና፣ እቲ ሰብ ይብለና። ወዲ ኣምላኽ ከዓ እንታይ ማለት እዩ? ኣብዚ ወዲ ኣምላኽ ተፀዊዓ ኣላ እቲያ ቃል ነፍሳ ሉቃስ ምስ ኣምፅኣ ኣብ 23 47 ምስ ኣምፅኣ እቲ ሰብ፣ እቲ ናይ ኣምላኽ እዙዝ ናይ ኣምላኽ ኢሉ ኣምፂእዋ ኣሎ እቲ ትርጉም ናታ። ስለዚ እቲ ኣቦ ማለት ኣብቲ ናይ ዕብሩ ይዛረብዎ ዝነበረ ኣብቲ ቋንቋ ናይ ሂብሩ እንታይ ማለት እዩ? እቲ ትርጉም ናቱ እቲ ክብሪ ናይ ክብሪ ማለት እዩ። እቲ ኣቦ እምበር ኣቦ ወይ ከዓ ናይ ኣምላኽ ዝገልፅ ማለት እዩ እምበር፣ ኣቦ ማለት ሕጂ ንኣብነት ከምዚ ብውሉድ ወለዶ ብጀነሬሽን ዝተወለደ ነገራት ከምዚታት ኣይኮና። ንሕና እውን ንርድኦ ዘለና በቲ ንስኹም ትፈልጥዎ ዘለኹም ንዑ ክንገልፀልኩም ስለ ዘለና እዚ ክብላ ዝደለ እንሻላ። I hope ኣብ ዝመፅእ ሰሙን ክንራኸብ፣ በዓል ሙሉእ ተስፋየ። ካልኦት ከዓ ከምዚ ዝበልክዎ ኣብ ሓድሽ ሕጂ ትኣትዉ ዘለኹም፣ እቲኣ ናይ መጠረሻ ብስራት ክብለኩም ሓወና ኣሎ ካብ ውሽጢ ኤርትራ እንሻላ ሻሃዳ ክቐብለ እዩ ሎም መዓልቲ ኣብ ላይፍ ክነመሓላልፍ ኢና ብቲክቶክ ጌርና፣ ብቲክቶክ ጌርና ወይ ብፌስቡክ ክነመሓላልፍ ኢና ካብ ውሽጢ ኤርትራ እስልምና ክቕበል እዩ። በዚ ነባራትዓኩም ኩላትኩም ኣብቲ ቅኑዕ መንገዲ ክትመፁ እንሻላ እዚ ክብለኩም ዝደሊ። ወስጋብ ዝመፅእ ሰሙን ንራኸብ ብሰላም፣ ኣብ ሰላም ክትኮኑ ካብ ውሽጢ ልበይ ይምነ። ወሰላሙ ዓለይኩም ወረሕመቱላሂ ወበረካቱ። ودربي كامل الإشراق هو الإسلام علمني ورباني على الأخلاق، حياتي كلها قيم ودربي كامل الإشراق هو الإسلام، هو الإسلام، هو الإسلام، هو الإسلام، هو الإسلام.